ግርም ከኣ ሎሚ ሰላም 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 ሰላም፣ ከመይ ትኾኑ? ከመይ ኣለኹም? ከምቲ ልሙድ ከኣ መጺናኩም ኣለና። ሎማዓንቲ ብሓውና ነሽነሽ ዝተበገሳ ኣገዳሲት ኣርእስቲ ኢና ክንዘራረብ። መጀመርያ እንታይ እቲ ኣብቲ ናይ IRS ከድና እቲ ታክስ ዲዳክሽን ዝበሃል ወይ ከዓ ንሓደ መኪና ክትገዝእ ካልእ ካልእ እንታይ ጥቕምታቱ ክልተ ነገር ኣለውና። ንዕኦም ክልተ ክንርኢ ኢና። ብምቕፃል እቲ ናይ ነሽነሽ ዝብሎ ዘሎ ገለ እውን ኣምፂና ክንዘራረበሉ ኢና። ብዙሕ ኣዝዩ ጠቓሚ ሪፍሌክሽን ኣለዎ። ምናልባት ነሽነሽ ዝብሎ ዘሎ ብዙሓት ከም ዋዛ ከይትርእይዎ፣ ቨሪ ኢምፖርታንት፣ ብጣዕሚ ቨሪ ኢምፖርታንት። ሶ ብዛዕባ ኢና ክንገልፅ ሎማዓንቲ። ጥቕሚ እንታይ እዩ? እዚ ግን እዚ ኣነ ሕጂ ዝብሎ ኣኮርዲንግ ቱ ዘለኹ ዓዲ ብUSA ጥራሕ ሪፍሌክሽን ወይ ከዓ ናቱ መልሲ ክህብ፣ ብዛዕባኡ መግለፂ ክህብ፣ ከምቲ ናይ ጀርመን ዝገልፆ ዘሎ እውን ክንሪኦ ኢና፣ ከምኡ ድዩ ኣይኮነን ማለት እዩ። እዚ ዝብሎ ግን ካብ USA ተበጊሰ እየ። ሶ ያ፣ ከምቲ ልሙድ ንእሽተይ መሰጋገሪ ሙዚቃ ክንገብር እሞ ናብታ ቪድዮ ክንመፅእ ኢና ኣሕዋት። There you go. Let's get it, enjoy for a minute. ግድንን ካብ ኮነ ኣጽናቲኻ ንምጽናት ብትኽእሎ ምርብራብ ድሉው ዲኻ መንእሰይ? ኣይትብል እንዶ ወለቕ ዘለቕ ትርዕ እንዶ ንምልዛብ መጥፊኢኻ ምስ ጠፍአኸ ኣብ ሕሉፍካ ዶ ትመሃር ድሉው ዲኻ ንምክብባር? ኣነ ኣነ ዶ ይትብልን ረብሓ ህዝቢ ዶ ተቐድም ብሕልና ዶ ትምእዘን? ኣይ፣ ናናናየ። ንገድሊ ንሓርነት ንምፍጣር ሓድሽ ምዕራፍ መቐይሮ ህይወት ዕቋራሓት ክትከውን ዝዘበቦ ኩናገር ንፍቕሪ ምክብባር በዳሂ ንምብዳህ ትኽእሎ ንምግባር ድሉው ዲኻ መንእሰይ ዝጸልመተ ንምብራህ? ኣኻ ናና ናናኔ ብመትከል ንለውጢ ክብርኻ ንምምላስ መንእሰይ ድሉው ዲኻ? ንሕውየት ንህንጸት ዓደቦ ንምውራስ መንእሰይ ድሉው ዲኻ? ኣነ ኣለኒ ስክፍታ ከይተሰከፍኩ ክሓተካ ንትብለዳ ትፍጽሞ ኣብ ግብሪ ከመይ ኢኻ ኣብ ባይታ ይትረፍ ኣብዚ ጽንኩር እዋን ተባሂልካ ግቡእ ግበር እምቢ ከይትብል ይስከፍ ነጻ ኮይንካ ነዛ ብሰላም ሒዝካ ምንባር ስክፍታይ ከይተሰከፍኩ ክነግረካ። ኣንታ ትፈልጥ ዶ ትፈልጥ ዶ ቀያሪ ፈለግ ከም ዝኾንካ እወይ ተኣምን ዶ ትትስፈ ዶ ክትስየት ትብል ካብ ውድቀትካ ኣለካ ዶ ዛንታ ኣለካ ዶ ኣበይ ነይራ ኣበይ ኣላ እስራኤል ኣብነት ትኹንካ ኣበይ ኣላ ባዕላ ኮይና ዝኾነት ንዓኻ እሞ ንስኻ ንስኻ ኸ ድሉው ዲኻ ኣብነት ንምዃን ኣብ ኩሉ ብኹሉ ድሉው ዲኻ ተቓሊስካ ባርነት ንምብርዓን? ላሊሎ። ድሉው ኩን መንእሰይ ስክፍታ የጥፍኦ ተጸባይለካ ምድሪ ዝጸልመቶ ተስፍኡ ክብርኽ ተዳልዩ ተበሎ ጭራ ክትፈጥረሉ ይጽበ ኣሎ ኣባኻ እዩ። ጽብቕቲ ቁሩብ ኣሕጽር ከነብላ ኢና ደንጊና ስለ ዘለና። ኦኬ፣ ያ ዳግማይ እንቋዕ ደሓን መጻኹም ናብ ሓበሻ ኤዱኬሽን። ኣሕዋት፣ ነሽነሽ እንታይ እዩ ዝብለና ዘሎ? I know ነሽነሽ ብዙሕ ፎሎወር ከም ዘለዎ ንፈልጥ ኢና። ኣነ ንባዕለይ ሓደ ካብቶም ፎሎወር ናቱ እየ። ብቐዳማይ ዘሕለፋ መልእኽቲ ሲ ወዝ መሳጢት፣ ብጣዕሚ ኣዝያ መሳጢት። እንታይ እያ ኣብ ናይ ታክስ ኣድቫንቴጅ ኢልና ኣርእስቲ ነልዕሎ እውን ክሳብ ዝኾነ ብጣዕሚ ቨሪ ኢምፖርታንት እዩ ኣልዒሉ። ሕጂ ብዛዕባ ኢና ክንገልጽ፣ ኣነ ክብል ከለኹ ግን ሎማዓንቲ ነቲ ናይ ጀርመን ኣገላልጻ ኣይኮንኩን ክገልጽ፣ ብናይ USA ዘለዎ ኣገላልጻ ክገልጽ። ግን ኦልሞስት እንታይ እዩ ዳርጋ ጀስት ተመሳሳሊ እቲ ኣሰራርሓ ማለት እዩ። So let me share፣ ክልተ ነገር ኢና ክንዛረብ ሎማዓንቲ። እቲ ቀንዲ ንሕና ክንሪኦ፣ እዘን ክልተ ኣብዚኣ ዘለዋ ንህለዋኹም ኣብ ናይ IRS.gov ከይድኩም ትረኽብዎን ኣርእስቲ ኢና ክንዛረብ። So መኪና ምግዛእ ወይ ከዓ ካልእ ካልእ፣ ብዛዕባ ስታንዳርድ ማይሌጅ ሬት ክንዛረብ ኢና። And then ኣብ ቀጻሊ እዚ ኣክቹዋል ኤክስፐንስ ወይ ከዓ ዲፕሪሺየሽን ዝብል ብቐጻሊ ኢና ክንዛረቦ። እዚ ኩሉ ብሓንሳብ ክንዛረቦ ቅርብ ክብድ ክብል እዩ። ሎሚ ግን ስታንዳርድ ማይሌጅ ሬት እንታይ እዩ ክንብል ከለና፣ እዚ ብዛዕባ እዚ መኪና ንስኻ እንድሕር ገዚእካ መን ኢኸ ኳሊፋይ ዝኸውን፣ እንታይ ከይምልከት ብዛዕባ ኢና ክንዘራረብ። So ነቲ ናይ ነሽነሽ ቪድዮ ንእሽተይ ከምጽእ እሞ እቲ መበገሲ እሱ ክሳብ ዝኾነ let's get it ሳም። ነሹ ዓርከይ ከመይ ኣለኻ? ኣቐዲመ ነሽነሽ በቲ ዝገብሮ ብጣዕሚ እየ ዝንእደካ። That's great፣ ቀጽሎ። ብሕልፊ እዚ ኣምጺኻዮ ዘለኻ ኣርእስቲ እውን ንክልተ ሰለስተ ግዜ ይኸውን ክንከዶ ኢና። Very important። Thank you። Okay። ብዙሕ ዓይነት እንዲ ካብኡ ግን ዝበዝሕና እቶም ሓበሻ ኣብ ክልተ ዓይነት ኣሰራርሓ ኢና ዘለና። ንኣብነት መጀመርያ ኣነ ኣብ ጀርመን ምስ መፀኹ እቲ ቀዳም ሶሪ፣ ክመልሳ ካብ መጀመርያ። ኦኬ። ብዙሕ ዓይነት እንዲ ካብኡ ግን ዝበዝሕና እቶም ሓበሻ ኣብ ክልተ ዓይነት ኣሰራርሓ ኢና ዘለና። ንኣብነት መጀመርያ ኣነ ኣብ ጀርመን ምስ መፀኹ እቲ ቀዳማይ ኣሰራርሓ 8 ሰዓት ኣብ ትሕቲ ሓደ ትካል ተቆፂረ ዝሰርሕ ነይረ ማለት እዩ። ኣብቲ 8 ሰዓት ኣብ ትሕቲ ትካል ተቆፂርካ ክትሰርሕ እንከለኻ ድማ ንኣብነት ደሞዝካ ወርሓዊ 2000 እንተ ደኣ ኮይኑ እቲ 2000 ብቐጥታ ንዓኻ ኣይህቡኻን እዮም። ካብቲ 2000 ንናይ ሕክምናኻ፣ ንናይ ጥሮታ፣ ንናይ ገለ ንናይ ገለ እቲ ዝቁረፅ ቆራሪፆም ንዓኻ እተን ገንዘብ ዝተረፋ 1200 ድየን 1400 ንዓኻ ይህቡኻ ማለት እዩ። ካብኡ ንስኻ ገዛ ክራይካ ትኸፍል፣ ገለኻ ትኸፍል ማለት። መጀመርያ ኣብዛ ዝብላ ዘሎ እትዮም W-2 ትቁፀሩ ሰባት ማለት ብW-2 ንቁፀር፣ ብሰዓት ንቁፀር ወይ ከዓ ሳላሪ ንቁፀር ምስ ካልእ ሰባት ወይ ኣብ ትሕቲ ካምፓኒ ንቁፀር እዩ ዝገልፃ ዘሎ። ሕጂ ናይ ባዕሉ ናይቲ ፔሮል ዲዳክሽን ኣለዎ ኣሕዋት። ኣኮርዲንግ USA ንኣብነት 7.65% ይኾን ናይ ሜዲኬር ን ሶሻል ሴኩሪቲ ይቁረፅ ካብቲ ቸክኩም ትፈልጥዎኹም፣ ፕላስ ናይ ዊዝሆልዲንግ ናይ ስቴት ናይ ገለ እንዳበለ እንደገና ንታክሲ ይሕለፈለይ ዝዓይነቱ እውን ይቁረፅ እዩ። ሕጂ ብዙሕ ተቆራፂ ኣለዎ። ሕጂ እንታይ እዩ እታ ዘምፃእ ዘሎ ካብ 2000 ናብ 1200 ኣከባቢ ዘምፃእ ዘሎ እሱ ኣገባብ ኣሰራርሓ እዩ። እዚ ግን ንስኻ W-2 ትቁፀር እንድሕር ኮንካ፣ W-2 ክብልኩ ንሰዓት ትኽፈል እንድሕር ኮንካ ብሰዓት ወይ ከዓ ሳላሪ ደመወዝተኛ እንድሕር ኮንካ ማለት እዩ። ሕጂ ናይ ባዕልኻ ስራሕ ኣይኮንካን ትሰርሕ ዘለኻ፣ ንስኻ ምስ ሰብ ኢኻ ትሰርሕ ዘለኻ ወይ ከዓ ኣብ ትሕቲ ሓደ ካምፓኒ። ሕጂ እዚ ኣሰራርሓ ወይ ከዓ ሜላ ኣገባብ እዩ ናይ ኩሉ ኣብ ኩሉ ዘሎ እዩ። ኣብ USA ይኹን ዋላ ኣብ ኢሮፕ ይኹን ኣብ ኩሉ ዘሎ እዩ። ሕጂ እዚኣ እዩ ዝገልፃ ዘሎ መጀመርያ። Thank you። እዩ። ብኡ መጠን ድማ ከምኡ ዝሰርሑ ብዙሓት ሰባት ኣለዉ። እተን ዝመፅኦም ገንዘብ ድማ ተደልዮም ክብርቲ መኪና ግዝኡ፣ ተደልዮም ሕስርቲ መኪና ይግዝኡ፣ ወላ ሓደ ዝሓቶም ነገር የለን ማለት እዩ። እዚ ሕጂ ኣነ ዘለኽዎ ድማ እሱ ሕጂ እንታይ እዩ ዝብል ዘሎ? ምክንያቱ ንስኻ ኢምፕሎይ ኢኻ ኢና ንብሎ ወይ ከዓ ሰራሕተኛ ኢኻ። ሰራሕተኛ እንድሕር ኮንካ እቲ ቤነፊት ወይ ከዓ እቲ ኣድቫንቴጅ ወይ ከዓ እቲ ጥቕሚ ናይ ቀረፅ ንብሎ ኣብዚ ግዜ እዚ ዋላ 50,000 ሂብካ መኪና ግዛእያ፣ ዋላ 60,000 ሂብካ ግዛእያ፣ ዋላ 10,000 ሂብካ ግዛእያ፣ እታ ጥቕሚ ኣይትረኽባን ኢኻ። ምክንያቱ ንናይ ነብስኻ ኢኻ ትሰርሕ ዘለኻ። ቢዝነስ ተሊካ ወይ ከዓ ሰልፍ ኢምፕሎይ እንተኾንካ ዋላ ታክሲ ዘውር፣ ኡበር ዘምር፣ ዋላ ፓርት ታይም ጀምር፣ ካልእ ጀምር፣ ግን እዚ ኩሉ ንብሎ ዘለና ጥቕሚ ኣለካ እዩ ዘሎ። So ናብ ዓይን ዝኣቱ ዘሎ ሕጂ እንድሕር ንስኻ ሰራሕተኛ መንግስቲ በል ሰራሕተኛ ናይ ሓደ ካምፓኒ እንተኾንካ ኣይትረኽባን ኢኻ እታ ጥቕሚ። That's very true። ብጣዕሚ ፅቡቅ ዝኾነ ርእስቲ እዩ ኣልዕሉ ዘሎ። ሕጂ መኪናን ኣነ ዋጋ 30,000 መኪና ክገዝእ እንድሕር ደልየ ተቆፂረ እንድሕር ምስ ሓደ ካምፓኒ ወይ ከዓ ምስ ሓደ ሰብ እንድሕር ሰርሕ ኮይነ ድሕሪ ታክሲ ዘሎ ገንዘብ እየ ዝኸፍላ። ሕዘኒ ራይ 30,000 ሂበ እንድሕር ዝገዝኣ ኣልየ ኣነሲ ነታ 30,000 መጀመርያ ከምፅኣ ታክሲ ከፊለ፣ ኩሉ ነገር ከፊለ፣ ታክሲ ብራኬተይ ከፊለ፣ ናይ ሲቲ ከፊለ፣ ናይ ስቴት ከፊለ፣ ኩሉ ቆራሪፀ ናብታ 30,000 ኣምፂኣ ኣለኹ። ደን ሽዑ ከይደ ከዓ ንዓ በተን 30,000 ከዓ መኪና ገዝእ ኣለኹ። ኣድቫንቴጅ የብለይን፣ ጥቕሚ የብለይን፣ ኣይጥቀምን ኣለኹ። እንድሕር ዝኾነ ፓርት ታይም ንእሽተይ ተሊካ ወይ ንእሽተይ ኡበር ድዩ ወላ ወትኤቨር 1099 ንእሽተይ ዋላ ሓደ መዓልቲ ክልተ መዓልቲ ተልያ ግን ንዓኣ ጥቕሚ ክትገብራ ትኽእል ኢኻ እዩ ዝብለና። እዚ ሕጂ ነሽነሽ ካብዚ ሓደ ስራሕ ፀኒሑ ናብ ካልእ ስራሕ ይቕይር ኣሎ ማለት እዩ። ገዲፈ እየ። እዚ ሕጂ ዘለኹ ድማ ዘልብስተንዲግ ማለት ነብሰይ ይኽእል ኢለ እየ ወፅየ። ኩሉ ባዕለይ እየ ዝኸፍል፣ ኣብ ትሕቲ መንግስቲ ኣይኮንኩን። ኣብዚ ሕጂ እቲ ፍልልይ እንታይ እዩ? ኣታዊኻ ብክልተ እንተ ደኣ ኮይኑ ወይ ድማ ትካል ኣለካ እንተ ደኣ ኮይኑ፣ ብሓፈሻ ነብስኻ ትኽእል፣ ካብ ትካላት ወፂኻ ዘልብስተንዲግ ትኸውን ማለት እዩ። ኦኬ። ሕጂ ርኣዮ፣ ንሱ ኦልሬዲ ነሽነ፣ ኣይ ዶንት ኖ፣ ምናልባት እሳ ቁርባ ኣይሓዝክዋ ዘለኹ እንታይ ማለት እዩ ብናይ ጀርመን እቲ ቋንቋታት እውን ኣሎ። ሕጂ እንታይ እዩ ዝገብር ዘሎ ነሽነሽ? ንሱ ምስ ሓደ ካምፓኒ ይሰርሕ ነይሩ። ኦልሬዲ ካብኡ ወፂኡ ናይ ባዕሉ፣ ኣይ ገስ እቲ ናይ ባዕሉ ናይ ዩቲዩብ ካምፓኒ ንሱ ራን ይገብር ኣሎ። 100% ንዕኡ እዩ ራን ዝገብር ዘሎ። ሕጂ ነሽነሽ ኣብቲ ዩቲዩብ ኣትዩ ኣሎ ማለት እዩ። ተዝተጋግየ ኣብኡ ኮይኑ እዩ ስርሑ ዝሰርሕ ዘሎ። ሕጂ ንዕኡ እዩ ራን ዝገብሮ ዘሎ። ሞስትሊ ፎካስ ኣብኡ እየ ዝገብር ዘለኹ እዩ ማለት ናይ ባዕሉ ቢዝነስ ወይ ከዓ ካልእ ተልዎ ኣይፈለጥኩን። ሕጂ ብባዕሉ ራን ዝገብሮ ዘሎ ቢዝነስ እዩ ራን ዝገብር ዘሎ ቢዝነስ። ካብታ ናይ ዝሰርሓላ ነበረ ኣይኮነን። ኣነ ነብሰይ ክኽእል እየ ኢሉ በይኑ ይሰርሕ ኣሎ ወይ ከዓ ናይ ባዕሉ ራን ይገብር ኣሎ ማለት እዩ። ሕጂ ነዚ እቲ ጥቕሚ ንረኽቦ ኣብዚ ኢና ማለት እዩ። ኣብዚ ሕጂ ኣነ ከምኡ ካብ ዝኸውን ክንደይ ዓመታት ገይረ ኣለኹ ማለት እዩ። ብተደጋጋሚ ድማ ኣብ ዩቱበይ ትሰምዑኒ እንተኾንኩም ጉዳይ ቀረፅ፣ ጉዳይ ቀረፅ ዝብል እየ። ሕጂ እቲ ቀረፅ ንዓና ዘማርረና ነገር እንታይ እዩ ኣሕዋት? እቲ ገንዘብ ክመፅእ እንከሎ ተቆሪፁ ኣይኮነን። ኣይ ገስ፣ ኣይ ቲንክ ሶ ከምዚ እዩ ዝብል ዘሎ መስለኒ ነሽነሽ። ተዘይተጋግየ እንታይ እዩ፣ ድሓን ከዓ ስራሕ ክፍትን እየ። ምናልባት ብመንግስቲ ትሕገዝን ዘይትሕገዝን ነብስኻ ምኽኣልን ናብኣ እዩ ዝኸይድ ዘሎ። ስለዚ በቲ ኮይኑ እቲ ክልተ ነገር እንዲ ኣነ ክሪኣ ዝደሊ ግን ብኣነ ብንሕና ብናይ ዩኤስኤስ ትርጉማ ዋላ እውን ጀነራል ነሽነሽ ናይ ባዕሉ ቢዝነስ ገይሩ ኣሎ። እዚ ነሽነሽ ቲቪ ኩልኹም ትፈልጥዎ ማለት እዩ። ሕጂ እታ ጥቕሚ ካብዚኣ እዩ ክረክብ። እታ ታክሲ ዝበሃል በዚኣ እዩ ዝረክብ። በቲ ካልእ ዝሰርሓሉ ኣይኮነን ክረክብ ነሽነሽ ወይ ከዓ ኣኮርዲንግ ዩኤስ። ሕጂ ነሽነሽ ስፒክ ገይረ ዝዛረብ ዘለኹ ንሱ ስለ ዘለዓሎ እቲ ፅቡቕ ኣርእስቲ እየ ዝዛረብ ዘለኹ እምበር ኣብ ናይ ጀርመን ውሽጢ ኣትየ ፍልጦ የብለይን ብዛዕባኡ ኣይኮንኩን ዝዛረብ ዘለኹ። ግን ኩሉ ሻዕ እቲ ንሱ ምፅዎ ዘሎ ቨሪ ፖፑላር ያንግ ጀነሬሽን ኣንበሳ ስላብ ዝኾነ ጥራሕ እየ መበገሲ ዝጥቀመሉ ዘለኹ ማለት እዩ። ስለዚ ናይ ባዕሉ ቢዝነስ ተኺሉ ኣሎ። 1099 ንብሎም ኣብዚ ዓዲ፣ ስኬጁዋል C ንብሎም ወይ እውን ስሞል ሾፕ ወይ ከዓ ድኳን ይሃልወካ፣ LLC ራን ግበር፣ ኮርፖሬሽን ራን ግበር፣ ኮታስ ኣብኡ በፂሕካ ኣለኻ ማለት እዩ። ናተይ ገንዘብ ሕጂ በቲ ዝመፅእ ብምሉኡ ከም ዘለዎ ናብ ባንክ ኣካውንትኻ ምሽ ይኣቱ። ብድሕሪኡ ዓመታዊ ፀብፃብ ትገብር። ኣብቲ ዓመታዊ ፀብፃብ ትገብሮ ድማ ቅድሚ ከባቢ 50 ሚእታዊት እዮም ዝወስዱልካ ካብቲ ኣታዊ። እወ፣ ሕጂ እታ ዝገልፃ ዘሎ ናይ ቢዝነስ እያ። ለሰይ ኡበር ንሰርሕ ወይ ከዓ ድኳን ይሃልወካ ንበሎ። ንስኻ ኡበር እንድሕር ትሰርሕ ኮንካ ኣብ ወርሓዊ ዳርጋ ኣይትኸፍልን ኢኻ። እንታይ ኢኻ ትገብር? ብምሉአን ኣታዊኻ ተእትወን ማለት እዩ። ናብታ ባንክ ምስ ኣተወ ወይ ኡበር ወይ ዩቱብ ካልእ ካልእ ተሊካ፣ እዚ ሕጂ ብምሉኡ ስቕ ኢልካ ዝሰርሕ እሞ ዓመታዊ ናብታ ባንክ ይኣትዋ። ሕጂ ናብታ ባንክ ኣትየን መወዳእታ ዓመትኻ ንስኻ ንባዕልኻ ከም 1099 ሰራሕተኛ ተቖፂርካ ኣብ መወዳእታ ዓመትኻ ታክሲ ወይ ከዓ ቀረፅ ትኸፍል። ክልተ ነገር እየን ኣብዚኣ። ሕጂ እንታይ እዩ እቲ ቢዝነስካ እንድሕር ኣዝ ኮርፖሬሽን ራን ትገብሮ ኮንካ፣ ኣዝ LLC ወይ ከዓ ኮርፖሬሽን ራን ትገብሮ እንድሕር ኮንካ፣ ንስኻ ንባዕልኻ ናይቲ ካምፓኒኻ ተቆፃሪ ኢኻ፣ ተቆፂርካ ኢኻ ትሰርሕ፣ ማናጀር ኢኻ። ራእዮ ኣብኡ ሽዑ እንታይ ኣለካ ንስኻ? ሳላሪ ኣለካ፣ ደመወዝ ኣለካ። ንሰዓት ዲኻ ዋላ ብወርሓዊ ድዩ ኮታስ ሳላሪ ኣለካ። ሕጂ ናይ ነሽነሽ ክንሕዛ ዘለና ልክዕ ናይ ሰልፍ ኤምፕሎይ ኣገላልፃ እያ። ሰልፍ ኤምፕሎይ ማለት በቃ ንስኻ ንነብስኻ ትሰርሕ ማለት እያ። ብLLC ብኮርፖሬሽን ክሬት ተገይራ ግን ስቲል እንታይ ኣለካ? እቲ ኩሉ ከምቲ ልክዕ ምስቲ ሓደ ካምፓኒ ትሰርሖ ነበርካ W2 ንባዕልኻ ተስርሕ ኢኻ። እታ ጥቕሚ ግን ክትረኽባ ትኽእል ኢኻ በታ LLC ወይ ከዓ በታ ኮርፖሬሽን ኢና ንብል ዘለና። ሶ እታ ፍልልያ ናብኣ እያ። ማለት እዩ። ብጣዕሚ እዩ ክቡር። ግን እንታይ ኣለካ ሓደ ዕድል። ባይ ዘ ወይ እንታይ ኢሉ ኦልሞስት 50%፣ that's a lot. I don't know እንድሕር ኣብ ጀርመን ምናልባት ነሽነሽ ስለ ዘረባ እንድሕር ተዛሪብዎ ክሪኦ ደስ ይብለኒ እምበር ልዕሊ 50% እንድሕር ታክስ ትኸፍል ኣሊኻ ብጣዕሚ a lot እዩ። ሕጂ ናይ ኣለና ኣብ USA ታክስ ብራኬት ዝበሃል ኣለና። ታክስ ብራኬት ካብ 10% ጀሚሩ ናብ ክሳብ 37% ኢኻ ትኸፍል። ስለዚ ንኣብነት እቲ ታክሲ እቲ 50,000 እንድሕር ኣታውሊካ ንዕኡ መጀመርያ ናይተን 10,000 ይኸውን ብ10 ፐርሰንት ታክሲ ኢኻ ትኸፍለለን። ድሕሪኡ እተን ዝተረፋ ከባቢ 20,000 ይኸውን ብ12 ፐርሰንት ኢኻ ትኸፍለለን። ድሕሪኡ ናብ 24፣ ድሕሪኡ መወዳእታ ልዕሊ ፍርቂ ሚልዮን እንድሕር ኮይኑ ኣታዊኻ ክሳብ 37 ፐርሰንት ጥራሕ ኢኻ ትኸፍል። ሶ ብጣዕሚ ከቢድኒ ኣሎ ናይ ጀርመን። እንድሕር እተን 50 እቲኻሲ 50 ፐርሰንት እንድሕር ትቆርፀን ኣለኻ፣ I think so, I don't know፣ ኣሰራርሓ ናይ ጀርመን ኣይፈለጥኮን። ብጣዕሚ ከቢድኒ፣ too much። 50 እቲኻስ 25 ትኸፍል ኣለኻ ማለት እዩ። ናይ USA ከምኡ ይኮነን። ታክስ ብራኬት ከርእየኩም ድሓና መወዳእታ፣ ግን ነቲ 50,000 ትመቃቀል እያ። ኢቨን እቲ 50,000 እታ ቀዳመይቲ 10,000፣ እዚአን ታክሰብል ኣይተም እየ ዝዛረብ ዘለኹ፣ እታ ቀዳመይቲ 10,000 10 ፐርሰንት እያ። Then ካብ ከባቢ 20,000 ከዓ 12 ፐርሰንት። መወዳእታ ከርእየኩም እዩ። እንታይ ወፃኢታት ኣውፂኻ ዝብል ኣሎ። ንኣብነት ሲ ኣብ ዓመት እንተ ደኣ 40,000 እቲኻ ኮንካ፣ ዳሕን 50,000 ቆራ ንበሎ፣ 50,000 እንተ ደኣ ኣብ ዓመት እቲኻ ኮንካ፣ በቲ ገምጋም እየ ዝነግረኩም ዘለኹ፣ እንተ ደኣ 50,000 ገምጋም እቲኻ ኮንካ፣ ካብዚ 50,000 ወላ ሓንቲ ወፃኢ ዘየውፅኻ እንተ ደኣ ኮንካ፣ እቲ 50 ሚእታዊት እሶም እዮም ዝወስድዎ፣ ንዕኦም ወስፉ ማለት እዩ። እስኻ ብዩቱብ ዲኻ ኣምፂኻዮ፣ በቲ በቲ ለፊዕካ ዲኻ ኣምፂኻዮ ገለ ዝምልከት የለን ግን። Well, two ways። ሕጂ according USA፣ ብዛዕባ USA ክንዛረብ እንድሕር ኮይና፣ መጀመርያ እተን 50,000 እንድሕር ግሮስ እየን፣ ግሮስ ኢልና ኢና ንፅውዐን፣ ኔት ፕሮፊት ኣይኮነን። ሕጂ ግሮስ እንድሕር ኮይነን፣ let's say ብዩቱብ ንበለን ብኡበር ንበለን፣ እንድሕር ግሮስ ኮይነን ካብአን ናይ ግድን ዲዳክሽን ኣለካ፣ ከተጉድል ኣለካ ካብአን። እዚ ንብሎ ዘለና ነዳዲ በል፣ ናይ ግዜኻ በል፣ ናይ ካልእ በል፣ ኣጓዳዲልካ እታ መወዳእታ ምስ መፀት ናብታ ዝብላ ዘሎ ዋላ 50,000 መንምፃ፣ ንሰን እተን 50,000 ናብ 1040 K1 ኮይነን ናብ 1040 ይኸዳ። Then ኣብኣ ሽዑ እንደገና ካብኣ ከዓ ስታንዳርድ ዲዳክሽን ዝበሃል ኣሎ። ካብኣ እንደገና ከዓ ካልእ መጉደሊ ወይ ስታንዳርድ ዲዳክሽን ወይ ኣይተማይዝድ ዲዳክሽን ዝበሃል ኣሎ፣ ክነጉድለሉ ኢና። Then ካብኡ እተን ሽዑ ታክሴብል ኣይተምስ፣ ንታክሲ ዝኾነ ኣይተምስ ናብ 30ን ገለን ኣከባቢ እየን ዝመፃ። Then እተን 30ን ገለን ሽዑ ከዓ ብታክስ ብራኬት ኢና ንኸፍለና ብ USA። So እዚ ኣምፂዎ ዘሎ ንስኻ ሳላሪ ተነይርካ ብካልእ ስራሕ ትኸፍል፣ ናይ ቢዝነስካ እንድሕር ኣልዩ፣ no፣ ብሓደ ይከይድ ንሕዋት። እቲ ናይ ቢዝነስ ቀዲሙ ክውዳእ ኣሎ። ነቲ ናይ ቢዝነስ ኩሉ ወፃኢታቱ ክሽፍን ኣሎ። ከምዚ ነሽነሽ ዝብሎ ዘሎ ራእይዋ፣ ነቲ ናይ ቢዝነስ ቀዲሙ ወፃኢታቱ ክሽፍኖ ኣለዎ። ዋላ ማይለጅ በል፣ ግዜኻ በል፣ ንስኻ 1099 ትኸፍሎ ሰብ ተሊካ፣ ካልእ ካልእ ምስ ከፈለ፣ then ካብኡ እቲ ወፃኢ ምስ መፀ ናብኡ K1 ኮይኑ ወይ ከዓ ናብ 1099 መፅእ። ስኬጅዋል C ናምበር 31 ኢልና ንዛረብ ነርና ኣብ ዝሓለፈ ዝሮ። ኣብኣ ዝመፃ ኔት ፕሮፊት እየን። ተን ኔት ፕሮፊት ኢኻ ኣብኣ ትኸፍል። ተን ንሰን ተን ኔት ፕሮፊት ንሳተን መፅየን ምስ ናትካ ካልእ ዝሰራሕካ ብW2 እንተሊካ 20,000፣ then ይሕወሳ ክልቲአን። ኣብኣ ምስ ተሓወሳ እየን then ሽዑ ካብኡ ኢኻ ታክስ ብራኬት ትኸፍል ዘለኻ። ስለዚ ነሽነሽ ዝብሎ ዘሎ ካብዚ እንድሕር 50 ትኸፍል ኮንካ ብጣዕሚ ከቢድ እዩ፣ ኣዝዩ ከቢድ እዩ። I don't know, that's too much, my goodness. እቲ ዘእተኻዮ 50,000 እንታይ ወፃኢ ጌርካ እዩ እቲ ኣገዳሲ ቅርፂ ንክወስድካ ማለት እዩ። እንተ ደኣ ወላ ሓንቲ ወፃኢ ዘይገበርካ ኮንካ እቲ ፍርቁ እቲ 25,000 መንግስቲ ቀረፅ ወስዶ ማለት እዩ። ኦኬ፣ ሕጂ ኣብዚ እንታይ ንሓበሻ ይሃሴና መስለኩም? ብፍላይ ሓበሻ ቀልጢፍና ህይወትና ክንቅየር ዘይንኽእል እንታይ እዩ ኣብዚ መስለኩም ኣሕዋት? ክትሰርሕ ትኽእል ኢኻ፣ ክትወናጨፍ ትኽእል ኢኻ፣ ግን ኣብቲ ወፃኢታት ነውፅኦ ኣሕዋት መብዛሕትኡ ነውፅኦ ገንዘብ ንሕና ብዘይሕጋዊ ኢና ነውፅኦ። ብዘይሕጋዊ ማለተይ እተን ስድራኻ ሓውላ ትሰዶ ናብ ሰበይትኻ፣ ቆልዑ ተለዉ ናብ ደቅኻ፣ ናብ ኣፍሪቃ ተውፅኦ ወፃኢታት ብምሉእ እሱ ምስ ሕጋዊ ፅብፅብ ኣይኮነን። ምክንያቱ ብትኽክል ባንክ ኣካውንት ኣይኮንካን ትሰዶ ዘለኻ ማለት እዩ። ኢቨን ወላ ሓደ ጀርመናዊ ዩቱበር እኮ Well, here go ናይ USA ክገልፆ። እዚ ናይ ጀርመን ዘይኮነ፣ ንሕና ኩሉ ሻዕ ብደገ ነውፅኦ ገንዘብ ኣሕዋት፣ እቲ ሕጋዊ ዘይኮነ፣ እቲ ሕጋዊ እንድዩ፣ እቲ ሕጋዊ ኢና ክንገልፅ ኣብዚ። እቲ ሕጋዊ ሕጂ ናብ ስድራና ንሰዶ ገንዘብ፣ ንመግቢ ነጥፍኦ ገንዘብ፣ ቤት መግቢ ከይድና ንሕንሽሾ፣ ኮታስ ንኩሉ ንሕና ፐርሰናል ንሕና ነውፅኦ፣ ኣነ ምስ ስድራይ ዘውፅኦ እዚ እንታይ እዩ? ነዚ ታክሲ ንኸፍለሉ ንሕና ኣብ USA። ኦልሬዲ ነዚ ወዲእካስ ታክሲ ከፊልካ ዝመፅእ ገንዘብ ጥረ ገንዘብ እዩ፣ ኣብ መወዳእታ ትረኽቦ ገንዘብ እዩ። እዚ ታክሲ ትኸፍለሉ ኢኻ። ነዚ ከፊልካ ኣሎ ኢኻ ናብኡ በፂሕካ ዘለኻ። ስለዚ ንታክሲ ነእትወና እዚ ንሕና እንታይ ኢኻ ትገብር ኣብዚ ግን ከም ወይ ዝበሎ እንድሕር ኣብ ቢዝነስና ንዛረብ ዘለና፣ ኣብ ቢዝነስ ተኸድካ ግን ኣለካ ተጉድሎ። ንኣብነት እንድሕር ትራክ ድራይቨር ኮንካ ትምገቦ ምግቢ ኣሎ፣ ኦልሞስት 50 ሜል ዲዳክሽን ኣሎ፣ ናይ ሜል ዝበሃል ኣሎ፣ 50 ፐርሰንት ናይቲ ዝኸፈልካዮ ኣሎ። ኣልኮሆል እውን ኣይሕወስን። እዚ በይኑ ካልእ መዓልቲ ቪድዮ ሒዘ ክመፅእ እየ። ካልእ ካልእ እንድሕር ብዛዕባ እቲ ቢዝነስ ትራኸቦ ሰብ ተሊካ፣ ብዛዕባ እቲ ቢዝነስ ምሳሕ እንድሕር ሓደ ሰብ ቆፂርካዮ ንሱ ተጓዳድል ኢኻ። ኪንኡ ግን ናብ ስድራኻ ስደዶ ገንዘብ፣ ንስኻ ኣብ ምዝንጋዕ ኣጥፋእዮ፣ ንኻልእ ግበሮ። As long as ንስኻ ዶኔት እንተጌርካ ገንዘብ፣ ዶኔሽን እንተጌርካ፣ እዚ ናን ፕሮፊት ኦርጋናይዜሽን ዶኔሽን እንተጌርካ ኣብ ታክስኻ ከተጉድሎ ትኽእላ። ኪንኡ እቲ ካልእ እንድሕር ሬጉላር ላይፍ ንጥቀመሉ ገንዘብ ኮይኑ ንሕና ኣይነጉድለና ፐርሰናል እንተኮይኑ። ኣብ ቢዝነስ እንተኮይኑ ግን ሰምሃው ንጥቀመሉ ኢና። እቲ ናይ ቢዝነስ ክብል ከለኹ ግን ከም ወይ ሕጂ I think so ናይ ቢዝነስ ዝገልፅ ዘሎ ነሽነሽ እውን ምናልባት እታ ናይ ዓዲ ናይ ገለገለ ስለ ዘእትዋ እያ ቁርብ ተኣሽም ገይርሃንላ ንዓይ ስለ ዘይበርሀትለይ እያ እምበር ኣብ ቢዝነስ ከማን እቲ ኣነ ንኣብነት እንድሕር ኣብ ድኳን ዝውዕል ኮይነ እቲ ዘውፅኦ ንመግበይኒ ንገለኒ ኖ ዲዳክት ኣይገብሮን፣ ኣይጎድልን ኣብኡ እንዳወዓልኩ ማለት እዩ፣ ኣብቲ ቢዝነስ እንዳወዓልኩ። So ገለ ፐርሰንቴጅ ኢኻ ተጉድል፣ ንሱ ኦልሞስት 50% ናይቲ ዝኸፈልካ እዩ ኣኮርዲንግ IRS ናህና ማለት እዩ። So ካልእ ግን ነናይ ባዕሉ ሕጊ ስለ ዘለዎ ናይ ጀርመን ናይ ባዕሎም ኣለዎም። So ታርእስቲ እየ ፈትየ ኣነ ማለት እዚ ነሽነሽ ዝብሎ ዘሎ ኣይፈልጦን እየ። እሱ ሓቂ ናቶም እዩ ማለት ናይ ጀርመን ከምኡ ክኸውን ይኽእል እዩ። ሆፕ ብዘይ መፅናዕቲ ኣየምፃን ይኸውን ነሽነሽ ማለት እዩ። ወይ እውን ነሽነሽ እዞም ስነ ጥበባውያን ለንቀነ ቁርብ ተነኽፎም ኣለኹ እንዲ ኩሉ ሻዕ ንሳቶም እንታይ እዮም ኢንተርታይንመንት ስለ ዝገብሩ ከዓ መዘናጋዕቲ መዕለልቲ ክሳብ ዝኾኑ ምናልባት ኣብኡታት ኣይመስለንን። This is important and ኣዝዩ ኣገዳሲ ኣርእስቲ ክሳብ ዝኾነ ሆፕ ብመፅናዕቲ ብናቱ CPA ናቲ ኣካውንታንት ስለ ዘለዎ ኩሉ ሻዕ ይዛረብ ክሰምዖ ከለኹ ብከምኡ ይምፅዎ ዘሎ። ስለዚ እዚ ዓብዪ ኣድቫንቴጅ ኣለዎ። እንድሕር ኣነ ንስድራይ ሕጋዊ ሰዲደ እውን እንድሕር ኣብ ታክሲ ጥቕምታት እርከበሉ ኮይነ very important ማለት እዩ። ገንዘብ ከውፅእ እንተ ደኣ ኮይኑ ወላ ኣብቲ እንዳ ፒሳ ከይዱ ፒሳ ከም ዝበልዐ ረሲት ይቕበል እዩ። ሓበሻ ኮንካ ግን ኣብቲ እንዳ ሓበሻ ኢኻ ትኸይድ፣ ወላ ሓንቲ ቅብሊት የብልካን። እቲ ንገዝኦ ክዳውንቲ ንሕና ሓበሻ ክዳውንቲ ገዚእና እቲ ናቱ ረሲት እቲ ናቱ ቅብሊት ኣይንሕዞ ኢና፣ ፃዓዱ ግን ይሕዝዎ እዮም። ብዙሕ ፍልልይ እዩ ዘለና ኣብቲ ሲስተም ናይ ኤውሮጳ። ቀዳማይ ክንኣቱ ዘለና ነገር ድማ ሕጂ ርኣያ፣ ንስኻ ናብ ፒሳ ክትከይድ ከለኻ እንዳ ፒሳ ንኣብነት ዩቱበር፣ ሕጂ ዩቱበር እዩ ነሽነሽ፣ ናብታ እንዳ ፒሳ እንታይ ይኸይድ ኣሎ? መጀመርያ ብዛዕባ እቲ ቢዝነስ ብዛዕባ ናይ ዩቱብ እንድሕር ዘኺደካ ኣልዩ ናብታ እንዳ ፒሳ፣ yes, you can do that። ኣብ US ተጉድላ ትኽእላ። ግን ዩቱበር ኮንካ እንድሕር ኣብ ገዛኻ ትሰርሕ ኣለኻ ወይ ከዓ ኣብ ኦፊስካ እንድሕር ኣልያ እታ ሜል እታ ምሳሕ ቁሩብ ክብድ ትብል እያ። ኣብ ማለተይሲ እንድዒ ኣይሓዝኳን ክትርዳእኒ ከኣለት ናይ ጀርመን ማለት። ሕጂ እንታይ ኢና ዘለና? እታ ምሳሕ ኣብ ዶም 1099 ዝወስዱ ኣላ 50% ማለት እዩ። ንስኻ ንምሳሕ እንዳኸድካ እንዳሰራሕካ እንድሕር ካብ ዓዲ ናብ ዓዲ ትዝውር ኣሊኻ ዋላ ትድቅሰሉ ዋላ ትሓድረሉ ሆቴል ዲ ካልእ ካልእ ንሱ ዲዳክሽን ኣሎ። እዚ ኣብዚ በይኑ ቪድዮ ሒዘ ዝመፅእ ንባዕሉ እውን ካብ ዓመት ናብ ዓመት ሕግታት ስለ ዝቀያየር ኣፕዴት እውን የድልየኒ ንባዕለይ ማለት እዩ። እምበር 50% ናይ ዘውፅኻዮ ኣሎ ኣልኮሆል ከይሓወስካ። ሕጂ ናይ መግቢ ናይ ካልእ ናይ ካልእ እንድሕር ረሲት ሒዝካ ካልእ ካልእ እንድሕር ትጥቀመሉ ኣሊኻ ኮንካ ዋይ እዚ ዘይግበር ክትገብርዎ ኣለኩም ማለት እዮም። ኣብ ጀርመን ዘለኹም እንድሕር ከምዚ ነሽነሽ ዝብሎ ዘሎ ወይ ሆፕ እዛ ቪድዮ እውን ናብ ነሽነሽ ክትበፅሕ ሞ ዳግማይ ግምት ክገብራላ እውን ደስ ይብለኒ እዩ ነሹ ማለት ነሽነሽ ማለት እዩ። እንታይ እዩ እቲ ነውፅኦ ወፃኢታት ብምሉኡ ብሕጋዊ እዩ ክኸውን ዘሎ ማለት እዩ። ኦኬ፣ ብዝኾነ ኣብዚ ዓመታት ሙሉእ ኣነ ዝሰርሖ ዝነበርኩ እንታይ እዩ? ሕጂ ፐርፌክት፣ ነውፅኦ ወፃኢታት ብሕጋዊ ክኸውን ኣለዎ። የስ፣ ሕጂ ካሽ እንተውፂኻ ካልእ እንተውፂኻ ካልእ እንዲ ኩሉ ሻዕ እቲ ተውፅኦ ወፃኢታት ብሕጋዊ እንድሕር ኮይኑ ብክሬዲት ካርድ ወይ ከዓ ብደቢት ካርድ እንድሕር ኮይኑ ኩሉ ስቴትመንትካ ብስነ ስርዓት ኣለካ። ደን ሽዑ ኣብ ታክሲ እንድሕር ጥቕሚ ትረኽበሉ ኮንካ ዓብዪ ኣድቫንቴጅ እዩ ዘለዎ፣ ብጣዕሚ ዓብዪ ጥቕሚ እዩ ዘለዎ ማለት እዩ። ኣብ ታክሲ ግን ቁሩብ ይፈላለ እዩ ካብ ናይ USA ስለ ዝኾነ ጥራሕ። ዝሃስየኒ ነይሩ እሱ እዩ ማለት ሓበሻ ኮንካ ሓበሻ ምዃንካ ስለ ዘይተርፍ እቲ ተውፅኦ ወፃኢታት ኩሉ ግዜ በቃ ቅብሊት ዘይብሉ ገለ ምሽ ይኸውን። ብድሕሪኡ ኣብቲ ቀረፅ ክወስዱካ ከለዉ ዳርጋ ብምሉኡ ንዕኦም ወስዶ ማለት እዩ። ገንዘብ እኮ ተውፅእ ኣለኻ፣ ተጥፍእ ከለኻ ግን እቲ ተጥፍኦ ዘለኻ ብሕጋዊ ኣገባብ ስለ ዘይኮነ ኣብቲ ክምለሰካ ከሎ ኣይምለስን ማለት እዩ። ስለዚ ካብዛ ቪድዮ እዚኣ ክትመሃሩ ስለዚ እዛ ዝብላ ዘላ ኣብ USA ትሰርሕ እያ፣ ኣይንጥቀመላን ንሕና። ኦኬ፣ እንታይ እዩ ኩሉ ኤኒቲንግ ዘውፀኻዮ እንድሕር ንሕና ኣይነውፅኦን ኢና። ጀስት ይፈላለዩ። ብሕልፊ ንስኻ ቢዝነስ ዘይትውንን እንተኾንካ እሞ ተጠቃሚ ይኮንካ። ሕጂ እዚኣ መልእኽቲ ናይ ኦኬ ናበይ ክቕይራ እየ? ናይ ነሽነሽ ዝብላ ዘሎ መልእኽቲ ናብ ቢዝነስ ዝውንኑ ጥራሕ ክትከውን ኣለዋ እንድያ። ንቢዝነስ ዝውንኑ ጥራሕ እንድሕር ኮይና ንሳ ከማን ኣብ USA ኣብ ብኮርኒ USA ሊሚት ኣለዋ፣ ናምበር ኣለዋ። ኩላ ዲዳክት ኣይትገብራን ኢኻ። ብፍላይ እቶም ኦኬ እቶም ኣብ ሓደ ስራሕ ትሰርሑ ገለ ንስኹም ፀገም የለን፣ እቲ ገንዘብ እውን ተቆሪፁ ስለ ዝመፀኩም ሽግር የለን፣ ከም ናብራኹም ንበሩ ማለት እዩ። እቶም ከምዚ ከማይ ዘልብሽተንቲን ዝኾንኩም ወይ ድማ ከምዚ ከማይ ክትወፁ ትደልዩ ወይ ትካል ክትከፍት ተኾንካ ኣብ ጀርመን ሓንቲ ክትገብራ ዘለካ ቀዳመይቲ ነገር ግን ኣሕዋት ኣብቲ ሲስተም ናይ ኤውሮጳ ቀዳማይቲ ክትኣቱ እንተኾንካ ተውፅኦ ወፃኢታት ብዝተኻእለ መጠን ሕጋዊ ክኸውን ክኽእል ኣለዎ። ፐርፌክት፣ የስ። ሕጂ እንታይ ኣብ ቢዝነስ ኩሉ ሻዕ ኣሕዋት፣ ሕጂ ፅቡቅ ገይሩ ብርሂዋ ናብ ቢዝነስ እዩ ኣትዩ ዘሎ ነሽ እዩ። ነሽነሽ ኣብ ቢዝነስ ተውፅኦ እቲ ኤክስፐንስ ኦፍ ቢዝነስ ኢልካ ስለ ተውፅኦ፣ ምክንያቱ ኤኒቲንግ ብዛዕባ እታ ቢዝነስ ዘውፅኻዮ፣ በቃ ኤኒቲንግ ኢቨን ፔኒ ዘውፅኻዮ፣ ለሰይ እንድሕር ኣብ ሓደ ሾፕ ኣሊና ኤኒ ኩለር ተቀይርካ፣ ኤኒ ማይ ተባላሽካ እንድሕር መፂኡ ፀጋኒ፣ ዝኾነ ኮታስ ኣብታ ገዛ ዝኾነ ዝሰራሓ ስራሕ ኤኒቲንግ ንስኻ እንታይ ትገብራ ኢኻ? ኣብ ታክሲ ዲዳክት ትገብራ ኢኻ፣ ተጉድለን ኢኻ። ኩለን ተን ገንዘብ ሰን ኣኪብካ፣ ተን ረሲት ብስነ ስርዓት ኣኪብካ ከይድካ ከተውፀን ኢኻ ትጥቀሞ። ኣብ ናይ እንድሕር 1099 ኮንካ ኡበር ድዩ ካልእ ካልእ ድዩ እንድሕር ኮንካ ኸ ኣለካ ኢዘር ማይለጅ ኢኻ ክትወስድ ወይ ከዓ ኣክቹዋል ኤክስፐንስ ክትወስድ ኢኻ። እንድሕር ኣክቹዋል ኤክስፐንስ ትወስድ ኮንካ ናይ ዝዕረኻያ ናይታ መኪና ኣለካ፣ ናይ ዝገዛእካያ ዲፕሪሺዬሽን ዝበሃል ኣሎ። ኩሉ እዚኣ በይና ቪድዮ ሒዘያ ስለ ዝመፅእ ደሓን መዓት ጥቕምታት ኣለካ። ስለዚ ኣበይ ኢኻ ዘለኻ እዚአን ከዓ ክትርድአን ደስ ይብለኒ። እንድሕር ብማይለጅ ወሲድካ ምዕራይ ናይ መኪናኻ ድዩ ካልእ ካልእ ኣይምልከቶምን እዩ። ወይ እውን እንድሕር ኣክቹዋል ኤክስፐንስ ተወሲድካ ግን ዲፕሪሺየት ክትገብራ ትኽእል ኢኻ እታ መኪና within 5 years፣ ኣብ 5 ዓመት ክንድተን ዝኸፈልካየን ራይት ኦፍ ክትገብራ ትኽእል ኢኻ። ፕላስ ነዳዲ ኣድዩ፣ ኢንሹራንስ ኣድዩ፣ ካልእ ካልእ ድዩ ኩሉ በቲ ቢዝነስ ከተውፅኦ ትኽእል ኢኻ። ግን እታ መኪና ወይ ከዓ እታ መኪና ልዕሊ 50% ነታ ቢዝነስ ክትጥቀመላ ኣለካ። ራይት፣ ልዕሊ 50% ነታ ቢዝነስ ጥራይ ክትጥቀመላ ክትክእል ኣለካ። እንድሕር ትሕቲ 50% ተጠቂምካላ ኣብ ስታንዳርድ ማይለጅ ከዋፃካ ዝኽእል ማለት እዩ። ሎሚ ንገልፀኻ ስታንዳርድ ማይለጅ ንክንገልፅ፣ ሎሚ ኣክቹዋል ኣይንገልፃና፣ ኣክቹዋል ኤክስፐንሲቭ ኣይንገልፃና፣ ስታንዳርድ ማይለጅ ዘዋፃካ። ብሕልፊ ቀዳማይ ዓመትካ ስታንዳርድ ማይለጅ እንድሕር ጌርካዮ ፅቡቅ እዩ። ማለት እንታይ እዩ? ንስኻሲ ኣነ ንኣብነት ይጥቀም እየ ስታንዳርድ ማይለጅ። ሕጂ ንምንታይ እየ ዝገብሮ? ኣነ ኣክቹዋል ኣይጥቀምን እየ። ምክንያቱ እታ መኪና ስድራ ኣለዋ፣ ሰበይተይ እውን እቲ ራን ትገብራ፣ ካልእ ካልእ እውን ካልእ ካልእ። ግን ኣነ ንቢዝነስ፣ ናብ ቢዝነስ ኣስቤዛ እንድሕር ከይደ፣ ናይ ቢዝነስ ኣኼባ እንተልዩኒ፣ ናይ ቢዝነስ ጉዳይ እንድሕር ንቢዝነስ ዘውፃእኽዎን ማይለጅ ንዐን ደሚረ ብስነ ስርዓት ንዐን ጥራሕ እየ ትወስደን። So that means ልዕሊ 50% ኣይጥቀመላን እየ እታ መኪና ንቢዝነስ። So ሕጂ እቶም ኡበር፣ ታክሲ፣ ካልእ ካልእ ትዝውሩ፣ ትራክ ትዝውሩ ንስኹም ኣብ ቀዳማይ ዓመት ስታንዳርድ ማይለጅ ተገበርኩሞ ፅቡቅ እዩ። ካብ ካልኣይ ዓመት ኒነው ዘሎ ግን it's good to ብዛዕባ ኣክቹዋል፣ ምክንያቱ ሞር ንዕኡ ኢኹም ትጥቀሙ እቲ ግዜ። ልዕሊ 50 ካብ ሚእቲ መኪና ሲ ነቲ ቢዝነስ ኢኹም ትጥቀሙላ። ሽዑ ናቱ ይወፅእ፣ ዲፕሪሺዬሽን ኣለካ፣ ቦናስ ዲፕሪሺዬሽን ኣለካ። ስምዓት እዩ፣ ጥቕሚ እዩ። ሓደ ብሓደ ክንገልፆ ኢና ኣሕዋት። So ኦኬ፣ ንኣብነት ሕጂ ብሕፅር ዝበለ እየ ከርዳእኩም። ናይ 50,000 እንተ ኣታዊ ኣለካ ኮይኑ ኣብ ዓመት በቲ ናትካ ትካል ማለት እዩ። ካብቲ 50,000 ቅድሚ እሶም ቀረፅ ምውሳዶም ትመፀካ ሕቶ ናይ ዘውፅኻዮ ወፃኢታት ፀብፃብ ኣረክብያ ማለት እዩ። ስለዚ እዛ መኪና ካብ 30,000 ክሳብ 35,000 እዩ ዋጋኣ። ሓበሻ ትኽክል ዋጋ ኣይነግርኒ፣ ገምቱ። ካብ 30 ክሳብ 35,000 እያ ዋጋኣ። ኦኬ፣ ሕጂ 50,000 ኣታዊ ኣእቲኻ ኣለኻ ንብሎ። ኣብቲ ፀብፃብ ክትበሃል እንከለኻ መኪና 30,000 ገዚእልካ ናይ 30,000 ሕጋዊ መኪና ኣረክቦም። ብድሕሪኡ ኣብቲ ቀረፅ ክወስዱ ከለዉ ፐርፌክት። ሕጂ እንታይ ተጠቂሙ ኣሎ ነሽነሽ? ኣብ ናይ ማይለጅ እውን ኣይኮነ ተጠቂሙ ዘሎ፣ ኣክቹዋል ኤክስፐንስ ተጠቂሙ ኣሎ። እዛ መኪና እዚኣ ካብ 30 ክሳብ 35 ገዚእዋ፣ ሽሕ ገዚእዋ፣ 50,000 ግሮስ ገይሩ ኣሎ። 50,000 ግሮስ እዩ ገይሩ ዘሎ፣ ኔት ኣይኮነን። ካብቲ 50,000 እንድሕር ተጥቀም ኮንካ ንስኻ ኣክቹዋል እንድሕር ከማን ልዕሊ 6,000 ፓውንድ ክትከውን ኣለዋ እታ መኪና። ረኣዮ፣ ልዕሊ 6,000 ፓውንድ እንተኮይና ጥራሕ ብሓንሳብ ነውፃ ኣብ ኣሜሪካ። ሕዝኒ እታ መኪና ሲ I don't know እዛ መኪና 6,000 ፓውንድ ትኸውን ዶ ኣይትኸውን። እታ መኪናኻ ልዕሊ 6,000 ፓውንድ እንተኮይና ኣብ USA ማለት እዩ፣ ልዕሊ 6,000 ፓውንድ እንተኮይና ኣብ ሓደ ዓመት እዘን 35 ከነጉድለን ንኽእል ኢና። ግን ኣብ ሓደ ዓመት ናይታ ቢዝነስካ ከዓ ልዕሊ ንሱ ፕሮፊት ክትገብር ኣለዎ። ልዕሊ ገንዘባ ሲ ጉረሳ ሲ ልዕሊ እቲ ንብሎ ዘለና ናይ መኪናና ማኒ ክህልዋ ኣለዎ። ኣብ ድሓር ክገልፆ እየ ማለት እዩ። ገንዘብ ኣታዊ ናይታ ቢዝነስካ ክህልዋ ኣለዎ። ደን ሽዑ ማይናስ ተን 30,000 ክትገብረን ትኽእል ኢኻ። ናይተን 20,000 ምስ ተረፈኻ ንዐን ታክሰብል ኣይተም ናተን ጥራሕ ኢኻ ትኸፍል ማለት እዩ። So እቲ 30,000 እውን ኩሉ ፕሮፊት ማለት ኣይኮነን ናባኻ። እንታይ እዩ? ንስኻ ኣበይ ናይ ታክስ ብራኬት ኢኻ በፂሕካ? 20 ድኻ 24? ኣብ ድሕሪ ኣብ 24 ኮንካ ብ24 ተርቢሕካያ ነታ 30 ተን መክሰብካ ንሰን እየን ዶላር ቱ ዶላር ተጉድል ዘለኻ። ስለዚ እንድሕር ትሕቲ 6,000 ፓውንድ እንተኮይና እታ መኪና ግን ኣብ ዓመት ኣብ ዓመት እንዳጉደልካ ኢኻ ትኸይድ። ትሕቲ 6,000 እንድሕር ፓውንድ እንድሕር ኮይና ግን ኣብ ዓመት ከባቢ 10 ክልተ 13,000 መጀመርያ ከተውፅኻ፣ ድሕሪ ዓሰርተ ገለ ሽሕ፣ ድሕሪ እንዳበልካ ነታ መኪና ነታ 30,000 ሲ ኦልሞስት 3 ዓመት 4 ዓመት ኢኻ እንዳጉደልካ እንዳጉደልካ ዲፕሪሺየት እንዳገበርካ ተውፅኣ ማለት እዩ። ሶ ዲፐንድ እዚ ከዓ እንታይ ናይ መኪና ኸ ዓባይ መኪና ዘለኩም ብሓደ ዓመት ክሳብ 1.1 ሚልዮን ከተውፅኡ ትኽእሉ ኢኹም ራይት ኣወይ ብሓንሳብ ዲፕሪሺየት ክገብሮ ዘለኹም ክብል ከለኹ ግን ኣታዊኹም ከዓ ክሳብ ከምኡ ኣከባቢ ክኸውን ኣሎ። ልዕሊ 1.1 ሚልዮን ከዓ ኣታዊ ክህልወካ ኣሎ፣ ግረስ ክህልወካ ኣሎ ማለት እዩ። ሶ ክልተ ወይ እየን ማለት እዩ። ሕጂ ናይ ነሽነሽ ኣበይ ኣንታ ኣክቹዋል ኤክስፐንሲቭ ኮይና ግን ትሕቲ 6,000 ክብደታ እዚኣ ፓውንድ እያ እዛ መኪና ትሕቲ 6,000 ክሳብ ዝኾነት ንዓኣ ኣብ ብሓንሳብ ኣይኮንካን ትወስዳ USA። 3 ዓመት 4 ዓመት ስጋብ 5 ዓመት በብቁሩብ በብቁሩብ እንዳጉደልካ ኢኻ ተጉድላ ማለት እዩ። ካብቲ 50,000 ኣይኮነን ቀረፅ ዝወስዱ። እንታይ ደኣ 50,000 እቲኻ ኣለኻ ንስኻ፣ 30,000 ከዓ ወፃኢ ጌርካ ኣለኻ ንመኪና። እቲ ገዛ ኸራይ ዝወፅእ ገለገለ ኣይፀብፀብኩን እምበር ሓንሳ ሓንሳ ወፃኢኻ ልዕሊ 50,000 እውን ክበዝሕ ይኽእል እዩ። ልዕሊ 50,000 ተበዚሑ ወፃኢኻ ቀረፃ ኣይኸፍሉኻን እዮም። ኦኬ፣ ግን በዛ መኪና እየ ክርዳእኩም። እንተ ናይ 30,000 መኪና ገዚእኻ ኮንካ ካብቲ 50,000 30,000 ኣጉድሎ። እቲ ገዛ ኸራይ ሕጂ ርኣይ፣ እንድሕር ንስኻ ገዛ ኸራይ ክትከፍል ድሕር ኮንካ ለሰይ ቢዝነስ ተኮይና ኦፍ ኮርስ ኩሉ ወፃኢታትካ ስሞል ቢዝነስ ድሕር ኮይና ናይቲ ገዛ ኸራይ በል ናይ ሰራሕተኛ በል ናይ ካልእ በል ኩሉ ተውፅኦ ኻ ቀዳምነት። እንዳስዋ እቲ ቢዝነስ ጥቕሚ ዘለዎ ኣሕዋት ቀዲምካሲ ነቲ ክንድዚ ይኾን ሜክ ገይረ እንተልካ ከምዛ ዝብላ ዘሎ 50,000 ይኾን ሜክ ገይረ እንተልካስ ኩሉ ዘሎ ገዛ ኸራይ በል ሰራሕተኛ በል ከም ዝብሎ ዘሎ ናይ ቢዝነስ መኪና እንተኮይና እታ መኪና ሕጂ እንታይ ናይ ቢዝነስ እያ ብሰዓት እዚ እታ መኪና ናይ ቢዝነስ እያ። በታ ቢዝነስ እያ እውን ክትግዛእ ዘለዋ ማለት እዩ። ብኣ ኮርፖሬትድ ዝኾነት መኪና እያ። ሶ ኩሉ ኣውፂኻ LLC እንተልዋ እታ ቢዝነስ እታ መኪናኻ ኸ LLC እያ። ሶ ናት ፐርሰናልካ ክትከውን ትኽእል እንድያ ግን ክብድ ክብል እዩ። እንደገና ልዕሊ 50 ፐርሰንት ከዓ ነታ ቢዝነስ ጥራሕ እያ ከተገልግል ዘለዋ እታ መኪና ማለት እዩ። ሶ ኣጉዲልካ ኩሉ ምስ ኣጉደልካ ርኣዮ እቲ ጥቕሚ ብምሉእ ወፃኢታትካ ምስ ኣጉደልካ ኢኻ ኣብ መጨረሻ እቲ ፕሮፊት ናትካ ዝመፅእ ኔት ፕሮፊት ይበሃል። እቲ ኔት ፕሮፊት እዩ ከዓ ሽዑ ናብ ካልእ ዝኸይድ ማለት እዩ። 20,000 ከሲብካ ኣለኻ ማለት እዩ። ምክንያቱስ ናይ 30,000 ተውፂኻ 20,000 እንተሪፈን ካብዘን 20,000 እዮም ቀረፅ ዝወስድቶም። ካብዚ 20,000 ቀረፅ ክወስድ ኮይኖም ድማ 45 ሚእታዊት 50 ሚእታዊት ወሲዶም የዋፀካ እዩ ንዓኻ። Still it's too much። ካብዘን 20,000 ንሕና ኦልሞስት 10 ፐርሰንት ጥራሕ ኢና ንኸፍል ኣብ USA። እሰን ጥራይ እንተኾይነን ገንዘብ ማለት እዩ። 40,000 50,000 ግን I don't know why it's a lot. Okay. ውሕድ እዮም ክወስድልካ ማለት እዩ። ስለዚ ኣብቲ ሲስተም ናይ ኤውሮጳ ክትኣቱ ትኾንካ ኣብቲ ገለ ክትኣቱ ትኾንካ ብፍላይ ነብስኻ ክትክእል ትኾንካ ወፃኢታት ኢኻ ክትወፅእ ዘለካ። ስለዚ እቲ ብጣዕሚ እንታይ እዩ ዘሎ ሕጂ ነሽነሽ ፅቡቅ ፖይንት እዩ ዘምፅእ ዘሎ። ነቲ ንስኻ ብሕልፊ ቢዝነስ መደብ ተሊካ ናይ ቢዝነስ ዕላማ ሰብ እንድሕር ኮንካ መጀመርያ ኣሕዋት ቢዝነስ ዝሓስብ ሰብ እዛ ነሽነሽ ዝብላ ዘሎ ዘሕልፋ ዘሎ ዓባይ መልእኽቲ እያ። ታክሲ ጥቕሚ ኣድቫንቴጅ እንታይ ክረክብ ይኽእል? እቲ ጥቕሙ ታክሲ እንታይ እዩ? እዚ ኣዝዩ ኣገዳሲ እዩ። ሶ እንታይ እዩ ማለት ከምዚ ሕጂ ዝብሎ ዘሎ ወፃኢታትካ ከተብዝሕ ኣለካ ማለት ነሽነሽ እንታይ እዩ ዝሪኦ ዘሎ ወፃኢታትካ እንድሕር ኣብዚሕካ ቀረፅ ኣይትኸፍልን እንድያ እታ መልእኽቱ። ኦኬ፣ ወፃኢታትካ ዘሎ ወፃኢታትካ ክትጉድል ኣለካ ግን ፕሮፊት ከዓ ክትረክብ ኣለካ ነሽ ሓወይ። ፕሮፊት ከዓ ክትረክብ ኣለካ ነሽነሽ። ፕሮፊት መክሰብ ክህልወካ ኣሎ። ታክሲ ንካይትኸፍል ቀረፅ ንካይትኸፍል እንድሕር ወፃኢታትካ ብዙሕ ኮይኑ ሲ የብልካን you gonna be flat ኔጌቲቭ እውን ክትከይድ ትኽእል ኢኻ። ዘን ኔጌቲቭ እንድሕር ከይድካ እታ ቢዝነስ ራን ኣይትገብራን ኢኻ። ማስት ቢ ፕሮፊት ክህልወካ ኣሎ፣ መክሰብ ክህልወካ ኣሎ። 50,000 እንድሕር ንስኻ ጉረስ ጌርካ 30,000 እንድሕር ኣውፂኻ ወፃኢታትካ ኮይኑ 20,000 ኔት ፕሮፊት ኣለካ። ናይቲ 20,000 ከዓ ንስኻ ኣክቹዋል ኦርዲናሪ ታክስ ዝበሃል ኣሎ፣ ንዑ ከዓ ኖርማል ታክስ ትኸፍለሉ ማለት እዩ። So you have to have it ማለት ፕሮፊት ተዘይብልካ ወፃኢታትካ እንድሕር ተብዝሕ ኮንካ መክሰብ እውን የብልካን። ወይ ከዓ ኣሎ ወፃኢታትካ ኣብዝሕ ዝበሃል ኣሎ። ንኣብነት ኣብ ሪል ኢስቴት እንድሕር መፂና እንታይ እዩ ፍልይ ዝበለ እዩ ወፃኢታትካ ክበዝሓልካ ኩሉ ሻዕ ሎስ ኢኻ ተርኢ ኣብ ሪል ኢስቴት። እንታይ እቲ ዲፕሪሺየት ኣለካ ብጠቕሚ ስቲል እቲ ኣሞርቲዜሽን ዝበሃል ኣሎ፣ እቲ ኢንተረስት ኩሉ እቲ ፕሮፐርቲ ታክስ ኩሉ ምስ ኣጉደልካ ዩዥዋሊ ናይ ሪል ኢስቴት ኔጌቲቭ የርኢ። ኔጌቲቭ እንድሕር ኣርእዩ ናይ ሪል ኢስቴት you are okay, still ፕሮፊታብል ኢኻ። ነቲ ዝድመር ናይቲ ኣሞርታይዜሽን በል ዲፕሪሺየሽን በል ኩሉ ዝተደሚሩ ከም ኢንካምካ እዩ ዝሕሰብ ማለት እዩ። ናትካ ከም ኢንካም ስለ ዝሕሰብ እሱ ፀገም የብልካ። እንድሕር ኣብ ኖርማል ላይክ ዩቱብ በል ካልእ ካልእ እንድሕር ኦርዲናሪ ቢዝነስ ዩቱብ ቢዝነስ ስሞል ቢዝነስ ገለገለ ራን ትገብር እንድሕር ኮንካ ኖ ወፃኢታትካ ክበዝሕ የብሉን። ወፃኢታትካ እምበር ክትሕት ኣለዎ፣ መክሰብ ክትረክብ ኣለካ። ወፃኢታትካ እንድሕር በዚሑ ሲ ሰራሕካዮ እንድሕር ኣውፂኻዮ ኣበይ ኢኻ ክትከስብ ስኻ? ሰብስክራይብ ትኽእልና። ሕጂ እቲ እንታይ እዩ ዘሎ ነሽነሽ ጽቡቕ መልእኽቲ እዩ ዘመሓላልፍ ዘሎ። እቲ ወጻኢታትኩም ብስነ ስርዓት ምሓዝ ማለት እዩ። ሕጂ ወጻኢታትካ ብስነ ስርዓት ሒዝካ ከተጉድሎ ዝግባኣካ ገንዘብ ብስነ ስርዓት ኣጉዲልካ እቲ ጥቕሚ ንኸይተርፈካ እዩ። ግን you have to have profit at the end of the day። ካብቲ ወጻኢታትካ እውን ደመወዝካ እውን ወጻኢታትካ ክትውጽእካ። ንስኻ እንድሕር ኣነ 4000 ዝኽፈል ኮይነ ነታ ቢዝነስ ራን ክገብራ ከለኹ እተን 4000 ከ እንታይ ኮነ ካብኣ ክወጻ እየን። ደን ሽዑ at the end of the time ደሞዘይ ኣውፅኤ፣ ካልኣይ ኣውፅኤ፣ ካልእ ኣውፅኤ፣ ኩሉ ኣውፅኤ at the end of profit ክህልወኒ ኣለዎ፣ ፖዚቲቭ ናምበር ክህልወኒ ኣለዎ። ናይታ ፖዚቲቭ ናምበር ታክሲ ክትከፍለላ ኢኻ እንዲኻ ደስ በለ እንተልካኒ የስ ክኸፍል እየ። It's not, it's okay, ኖርማል እያ። ኖርማል እዩ፣ ግን እቲ ዝረኽቦ ዘለኹ ጥቕምታት ኣለኒ ማለት እዩ። ማዕሮ ደመወዘይ እውን የጉድል እየ ዘለኹ። መብዛሕትና ንሕና ንሓስቦ እንታይ እዩ? ሰብ ክህብትም እንተኾይኑ፣ ሰብ ህይወቱ ዝቕየር ስለ ኮይኑ ገንዘብ ክሕዝ ኣለዎ፣ ገንዘብ ክሕዝ ኣለዎ። I like it. ነሽ ነሽ፣ yeah, this is ሕጂ እንታይ እዩ፣ እቲ ንገንዘብ ብኻልእ ስለ ንትርጉሞ፣ እቲ ንገንዘብ ምሓዝ ብኻልእ ኢና፣ ብኻልእ ዕላማ ኢና ንወስዶ። ገንዘብ ሓደ መሰረት ናይ ለውጢ እዩ፣ መሰረት ናይ ህይወት እዩ። መሰረት ፋይናንስ ክንምሃር ኮልና ንሕና ወይ ከዓ ኣካውንቲንግ ክንምሃር ኮልና ንሕና፣ ያ ብዛዕባ ገንዘብ እዩ ዝምህረካ፣ ካልእ ኣይኮነን። ኣነ ዋይ ብዛዕባ ኣብዚ ይምህር ኣለኹ፣ ብዛዕባ ገንዘብ ይምህር ኣለኹ። ገንዘብ ስለ ዘለኒ ይኮንኩን ኣነ ብዛዕባ ገንዘብ ዝምህር ዘለኹ። ብዛዕባ ገንዘብ ስለ ዝፈለጥኩ፣ ብዛዕባ ገንዘብ ስለ ዝተማሃርኩ ጥራሕ እየ ዝምህር ዘለኹ ማለት እዩ። ገንዘብ ንክህልወኒ ከዓ እፅዕር ማለት እዩ። ሕጂ ለውጢ ክህልወካ እንድሕር ኮይኑ ያ you have to have ገንዘብ፣ you have to have ገንዘብ ማለት እዩ። ፅቡቅ፣ thank you, great ነሽ ነሽ በዛ። እዚ ኣተሓሳስባ እዩ ኣብ ርእስና ዘሎ። ኣብ ኤውሮጳ ኣብዚ ዓመታት ኣነ ከም ዝተረዳእክዎን Are you tired of getting lowball cash offers for your house? Sorry. Not only will we buy your home fast, we'll also pay your next ዘለኹ ግን ገንዘብ ቅድሚ ገንዘብ ንብረት ኢኻ ክትሕዝ ዘለካ፣ ንብረት ኢኻ ክትገብር ዘለካ። ኣብቲ ቀረብ ዝኽፈል በቃ ንብረትካ ተዋህልል፣ ንብረትካ ትገብር፣ ገዛኻ ትገዝእ ገለ። ሕጂ ናበይ ክወስዳ ኢና ነሽነሽ? እንታይ እዩ ዝብል ዘሎ ሕጂ? ኢንስተድ ኦፍ ገንዘብ ምህላው ኣሰት ክህሉ ኣለዎ። እዚና ክንብላ ናይ ነሽነሽ ሕጂ ፅቡቅ እያ። እታ ዘምፃ ዘሎ ንብረት ክህልወካ ኣለዎ። ሕጂ ንስኻ ካሽ ስለ ዘለካ፣ ገንዘብ ጥረ ገንዘብ ስለ ዘለካ፣ ኣብ ባንክ ስለ ዘሎ፣ ኣብ ካልእ ስለ ዘሎ ኣይኮነን ገንዘብ ሃብታም ንስኻ። ንስኻ እቲ ገንዘብካ እንድሕር ኣሰት ኣሊካ፣ ንብረት ተሊካ፣ እቲ ንብረትካ ግን ሜክ ሹር እንታይ ክኸውን የብሉን፣ ከምዚ ሊያብሊቲ ክኸውን የብሉን። ሊያብሊቲ ክብል ከለኹ ሲ ገንዘብ ዘየምፃልካ ክኸውን የብሉን። ንኣብነት ባድ ደብት ወይ ከዓ ዝበሃል ኣሎ። ለሰይ ገንዘብ ዘየምፃልካ ትካል ክኸውን የብሉን። ሪል እስቴት በል፣ ኣብ ስታክ በል፣ ኣብ ሲዲ በል፣ ኮታስ ኣብ ካልእ ETF በል፣ ኣብ ካልእ እንተልዩ እቲ ገንዘብካ፣ ንሱ እቲ ገንዘብካ ክዓቢ ማለት እዩ። That's the most important። ሕጂ ለሰይ ገንዘበይ ካይህሉ ኢልካ መኪና እንድሕር ትገዝእ ኮንካ ናይ 100,000፣ እታ መኪና ድሕሪ ዓመት ቫልዩ እንዳጎደለት እያ ትጎድል። So that means ንሳ ሊያብሊቲ እያ ናትካ፣ ወላ ሓንቲ ምን ጥቕሚ የብላን ንሳ። So over time, like overnight ወይ ከዓ ድሕሪ ግዜ እንታይ ክትከውን እያ? ቫልዩ ትኸውንን እያ። ተምፃልካ ነገር ንብረት የብላን እታ መኪና። So እቲ ገንዘብካ ንብረት ክህልወካ ኣለዎ ንዝብል ኣብ ንብረት just big asset፣ እቲ like asset of እንታይ ክኸውን ኣለዎ? Like ፕሮፊት ዘምፃልካ ኣሰት ክኸውን ኣለዎ፣ ወይ ከዓ ኣፕሪሺየት ዝገብር፣ እንዳዓበየ ዝዓቢ፣ እንዳማዕበለ ዝምዕብል ክኸውን ክኽእል ኣለዎ እያ። So እታ ነጥቡ ብጣዕሚ ኢምፖርታንት እያ። ሕጂ ናብኡ ኢና ንኸይድ። That's why እቲ ንምህሮ ንሕና እውን ኩሉ ሻዕ እንታይ ክትህሉ ኣለካ፣ እንታይ ክትውንን ኣለካ። ኢንስተድ ኦፍ 50,000 ኣብ ባንክኻ ምህላው፣ 10,000 ኣብ ባንክኻ ምህላው፣ 20,000፣ 100,000 ኣብ ባንክኻ ምህላው፣ you have to have something። መኪና ምህላው ናይ 50,000 ማለት ኣይኮነን። እሱ ነሽነሽ ፅቡቅ ኢንካም ስለ ዘለዎ መኪና ኢንጆይ ክገብር ኣለዎ። That's okay። እዚ እንታይ ዝበሃል፣ like ፍሪደም ኦፍ ኣለዎ ንሱ። ሕጂ ፅቡቅ እቶት ኣለዎ፣ መኪና ከዓ ክዝውር ኣለዎ። Very important, good one። እንደገና ኣብ ታክሲ እውን ጠቕሚ ረኪብሉ ኣሎ ማለት፣ good one። ኪንኡ ግን እንታይ ኢኻ ትሕዝ፣ ናበይ ኢኻ ተብሎ እቲ ገንዘብካ ክትፈልጦ ክትክእል ኣለካ ማለት እዩ። ስለዚ እቲ ለውጢ፣ እቲ ኣብ ህይወትካ ክትቅይሮ ትኽእል ነገር ሕጂ ቀስ ብቐስ እዩ። እዚ ግን በዘን ኣነ 2 ዓመት፣ 3 ዓመት፣ 4 ዓመት፣ ገና ኣብ ኤውሮጳ 7 ዓመት ገለ ኣይመላእኹን ኣለኹ ማለት እዩ። ፈሊጠዮም ብዘለኹ እየ ምናልባት። ያ፣ ቢግ ፎሎወርስ ስለ ዘለዎ ሕጂ 2 ዓመት፣ ኣነ 2 ዓመት ኣብ USA እዛ ናይ ኮንሰፕት እዛ ናይ ራእይወና እያ። ኣብ 2 ዓመት 3 ዓመት እዛ ናይ ነሽነሽ ኮንሰፕት ወይ ከዓ ፍልጠት ኣይነበረትን። ኣብዚ ዓዲ 2 ዓመት 3 ዓመት ሲ እዛ ሕጂ በፂሕዋ ዘሎ ፍልጠት፣ ኣብዛ ሕጂ ዘለዋ ደረጃ፣ እቲ ድፍረቱ ርአ፣ እቲ ብቕዓት እየ ዝገልፅ ዘለኹ። ሕጂ ኣብ 2 ዓመተይ 3 ዓመተይ ከምዛ ነሽነሽ ፈሊጥዋ ዘሎ እንተዝፈልጥ ነይረ ኣነ ንድሕሪ ተመሊሰ መዓት ጥቕሚ ምሃለወኒ። ከምዚ እያ ዝገብራ ዘሎ ብጣዕሚ። ካልእ ይትረፍሲ ኣብዚ ኩሉ ስታክን ኣብ ካልእን ካልእን ሪል እስቴት ሽዑ ብጣዕሚ እዩ ነይሩ። ብጣዕሚ ከዓ ንሰርሕ ነርና ኢና ኣብቲ መጀመርያ ማለት እዩ። ብዙሕ ነገር ለውጢ መርኣና። So ኣብዘን ዘለዋን እዩ ዝብል ዘሎ። ሕጂ ዋላ እቲ ናይ ነሽነሽ ዘምፅኦ ዘሎ ሓበሬታ ዋላ ኩሉ ቅኑዕ ኣይኹን፣ ዋላ ኩሉ እንታይ ኣይኹን፣ ዋላ ኩሉ እውን እኮ በቲ ግቡእ ኢንፎርሜሽን ዋላ ኣይኹን፣ ግን ኣብዘን ዘለዎ ኢንፎርሜሽን ዝህባ ዘሎ ግን ዓባይ መልእኽቲ እዩ ዘመሓላልፍ ዘሎ ኣሕዋት። ብጣዕሚ ዓብይ መልእኽቲ፣ ሞር ሰርች ንክትገብር፣ ሞር ንክትመራመር፣ ሞር ንክትበልሕ ዝገብረካ ዘሎ እዩ። ሲምፕል ተርም እንታይ እዩ ዘሎ? ገንዘብ ክህልወካ ኣሎ ብለካ ኣሎ። ሓደ ጉድ ኮሽን። ገንዘብካ ከዓ ኣብ ገንዘብ ካብ ምህላው ከዓ ንብረት ክህልወካ ኣሎ ብላ ኣሎ። ጉድ ኮሽን። ካልእ ታክሲ ከዓ ጠቕሚ ከም ዘለዎ ከዓ ይገልፀልና ኣሎ። ጉድ ፖይንትስ። So መዓት ጥቕምታት። እንደገና ካልእ ከዓ እንታይ ብሎ? ትቕበሎ ቅብሊት፣ ዝገዛእካዮ ነገራት ቅብሊት ተሊኻ ሴቭ ከም ትገብሮ ከዓ ይገልፀልና ኣሎ። That's the point. We don't know this. ኣብ 2 ዓመት፣ 3 ዓመት፣ 4 ዓመት ንሕና ክሚ ብኣይ ክጅምር፣ I don't know። ክሳብ ተማሂረ ዝበፅሖ፣ ክሳብ ደረጃ ዘለኽዎ ዝበፅሕ ኣነ ክሳብ ዝመሃር ብጣዕሚ እዚ ኮንሰፕት ዓብዪ ኮንሰፕትን ኣገዳስን ኢንፎርሜሽን እዩ ኣሕዋት። ኣብ ጀርመን ልዕሊ 10 ዓመት ዝገበርኩም ወይ ቀልጢፍኩም ሲስተም ዝርዳእኩም፣ ልዕሊ ኣነ በፂሐ ዘለኹ ኣተሓሳስባ በፂሕኩም ክትህልዉ ትኽእሉ ኢኹም። እቶም እዚ ኣነ በፂሐ ዘለኹ ዘይበፃሕኩሞ ሰባት ግን ሓደ ክሕብረኩም ዝደሊ፣ ብፍላይ እዚ ገንዘብ ክቁጥብ፣ ገንዘብ ክቁጥብ ኢልካ ምስቲ ገንዘብ ኢልካ ሴቭ ትገብሮ ኣብቲ ፀብፃብ ክመፅእ እንከሎ፣ ብፍላይ እዚ ዓመታዊ ኣይርዳእካን እዩ። ኢልካ ዓመት ሙሉእ ትፀንሕ፣ ድሕሪ ዓመት እዮም ፀብፃብ ዝገብሩልካ ማለት እዩ። ከይተርዳእካ ገንዘብ ክትእክብ ትፀንሕ፣ ፀብፃብ ክትገብር ከለካ ሽዑ ብምሉእ እቲ ገንዘብ እወስድዎ ማለት እዩ። ብፍላይ እዞም ኣብ ጀርመን ብሕጂ ነዊሕ ዓመት ክንገብር ንሓስብ ሰባት፣ ብፍላይ እዞም ሓደሽቲ፣ እቲ ናህና ኣተሓሳስባ ናብቲ ሕጋዊ ንኺድ፣ በቃ ንውፅኦ ገንዘብ፣ ንገዝኦ ንብረት። ቢግ መሰጅ ገበስ። Thank you, thank you ነሽነሽ። ያ፣ ሕጂ እንታይ እዩ ዘሎ እቲ ንገብሮ ንሕና? ያ፣ ንነብሱ ሕጂ እንታይ ገይርዋ? ኣብ 2 ዓመት፣ 3 ዓመት፣ 4 ዓመት ኣነ በፂሐ ዘለኹ፣ እዚ በፂሐ ኣለኹ፣ እዚ ሓበሬታ እዚ ይህብ ኣለኹ። እቶም ካባይ ንላዕሊ ነዊሕ ዝገበርኩም 10 ዓመት ድገለ ኪንኡ ኣፍልጦ ኣለኩም እዩ ዝብል ዘሎ። ሕጂ መልእኽቲ እዩ ዘመሓላልፍ ዘሎ ነሽነሽ። እንታይ እዩ ዝብል ዘሎ? ነዚ መንእሰይ፣ ነዚ ሕብረተሰብ፣ ነዚ ተቐባሊ ናይ ፅባሕ ንግሆ ፊቸር መንእሰይ። ነሽነሽ ካብቶም ንኣሽቱ እዩ ማለት፣ ብዕድመ ንእሽተይ እዩ። ንዓናስ ኣዝዩ ንእሽተይ ማለት እዩ። So ሓበሬታ ይደሊ ኣሎ ይብል ኣሎ። 10 ዓመት፣ 10 ገለ ዓመት እንድሕር ጌርኩም ኣሊኹም ኢንፎርሜሽን የድልዮ እዩ ህዝቢ። ክመሃር ኣለዎ፣ ክፈልጥ ኣለዎ፣ ክሕበር ኣለዎ። So እዚ መልእኽቲ ዘመሓላልፍ ዘሎ፣ እዛ መልእኽቲ ዘመሓላልፋ ዘሎ ዓባይ ዓባይ መልእኽቲ እያ። ኩሉ ሻዕ 20 ዓመት፣ 30 ዓመት፣ 40 ዓመት ዝገበሩ ኣለዉ። So እታ መልእኽቲ ደፊሮም ወፂኦም ከምዛ ነሽነሽ ዝብላ ዘሎ ወይ ከዓ ኣነ ከምዛ ኣነ ዝብላ ዘለኹ ኣይህቡናን ዘለዉ እቲ ሓበሬታ። ኣነ እኮ ኣብዚ 10 ገለ ዓመት ገይረ ኣለኹ ኣብ US ማለት፣ ካባይ ንላዕሊ 20፣ 30 ዓመት ዝገበሩ ኣለዉ። ክንደይ ተመክሮ ዘሎ፣ ብትምህርቲ በል፣ ብተመክሮ በል፣ ብኩሉ ዝበሰሉ፣ ግን ወፂኦም ክቡና ኣይከኣሉ። ወፂኦም ንዓና ኣለዉ። Of course እቶም ዝገብሩ ዘለዉ ከመስግኖም ፈቱ። እቶም ዝገብሩ ዘለዉ ብዙሓት ኣለዉ ዝገብሩ፣ ግን እቶም ብዙሓት ከዓ እንዳፈለጡ ከዓ ክገብሩ ዘይክእሉ ዘለዉ ክመፁ ኣለዎም። ሕጂ እንታይ ነቲ ሕብረተሰብ ናህና ምስዚ ዓይነት ኮሚኒቲ እዚ፣ ምስዚ ዓይነት ሲስተም፣ ምስዚ ኩሉ ነገር ኣይዓበናን። ንሕና ኣይንፈልጥና። ንሕና እዚ እንዳዘራእናን እንዳኸደምናን እንዳበልናን ዝዓበና ኣብታ ዓድና ኢና። ስለዚ ኣብታ ኤርትራ ማለት እዩ። ስለዚ ወፂና ኣብዚ ምስዚ ሲስተም እዚ ክንጋጮ ሓበሬታ የድልየና፣ ኢንፎርሜሽን የድልየና፣ ትምህርቲ የድልየና። So ምምሃር ምፍላጥ ነውሪ ኣይኮነን ንምሕባር ማለት እዩ። Thank you. ገለ ብምሉኡ ብሕጋዊ ነገር ክኸውን እዩ። ያ፣ thank you። እዛ ነጥቢ ረሲዓ ነይረ። ኤኒቲንግ ትገብሮ ኣሕዋት፣ ረኣዮ ረኣዮ ነሽነሽ፣ ኤኒቲንግ ንገብሮ እንታይ እዩ ዘሎ? ኤኒቲንግ ዝኾነ ነገር ዝግበር ኩሉ ሻዕ ክሳብ ነዊሕ ኣይተታልልና። ከተታልል ተኾንካ ነዊሕ ነዊሕ ከተታልል ኣይትኽእልን ኣሕዋት። ካብ መንግስቲ ከተታልል፣ ካብ ካልእ ነገር ነዊሕ ኣይከተታልልን ኢኻ። ምክንያቱ as long as እንዳዓበኻ እንዳኸድካ፣ እንዳፈለጥካ እንዳኸድካ፣ እቲ ብጣዕሚ ዝርዳእካ፣ እቲ ንእሽተይ ዋላ ጌጋ እንተጌርካ ዝተጣዕሰካ። ሕጂ እንታይ እዩ ዘሎ? ኩሉ እቲ ንገብሮ ፅፉፍ ይኹን፣ ኩሉ እቲ ንገብሮ ኣሰራርሓ ኣዝዩ እንታይ ይኹን ማለት ፅፉፍ ኣካይዳ ንኽእል። እቲ መገዲ እኮ ሕጂ ኢና ንረግፆ ዘለና። መገዲ እኮ እንታይ እዩ ዝበሃል ምስላ ዘሎ ወይ መገዲ ጥዕናስ ዓመት ኪዶ ይበሃል ብትግርኛ። ስለምንታይ መንገዲ ጥዕናስ ዓመት ኪዶ? እኮ ንስኻ ሾርት ዌቭ ክትከይድ ኢልካ ኣብ ወርሒ ክበፅሓ ኢልካ ዝሓሰብካ ተዓንቂፍካ ክትመውት ትኽእል፣ ኩሉ ነገር ክገጥመ፣ ወላ ዓመት ዘይትወስደልካ። ኣነ ፕላን እንድሕር ናይ ለውጢ ናይ 3 ዓመት ኣለኒ ኮይኑ፣ ዋላ ንምንታይ እታ 3 ዓመት ሓሲበያ ዘለኹ እንዳታለልኩ እንዳቀየርኩ ደ ካልእ ካብ ዝኸይድ፣ ኣነ እንታይ ክገብር ዘለኒ መሲልኩም? ዋላ ንምንታይ ናብ 7 ዓመት ዘይመጣ? ንምንታይ እየን ኣነስ ናብ 7 ዓመት ዘይመጣ እታ ፕላነይ? እዳ ዝማረ ክነብር እየ እኮ፣ ዕድመ ክበኒ እዩ፣ እንተዘይሂብኒ ከዓ that's okay። So ፅቡቅ እንድሕር ሰሪሐ፣ ኣገባብ ዘለዎ እንድሕር ኣገባብ ከይደ ክበፅሕ እታ ትበፅሕ ኣይዕንቀፍን እየ። ሓንሳብ ንእሽተይ እንድሕር ኣትዮምኻ፣ ብንእሽተይ እንተነቂሶምኻ እዞም ዓዲ ሓደገኛታት እዮም። ኣብ ኩሉ ሻዕ ኣይንዘንግዕ ኣሕዋት። እንታይ ኢና ንሕና ስደተኛታት ምዃንና ንፍለጥ። ዋላ ዜጋዋን ኩን ካልእ ኩን ካልእ ኩን ባዕላ ንፈልጦ እቲ ዘጋጥም ንረኽቦ ዘለና ማለት እዩ። ስለዚ still good point ነሽነሽ። Thank you። ክእል ዘለዎ እንታይ ኣእቲኻ ጥራይ ኣይኮንን። ኣብዚ ቀዳማይ እቲ ኣገዳሲ ነገር እንታይ እንታይ ከ ወፃኢታት ጌርካ፣ እዚኣ እታ ኣገዳሲት ማለት እዩ። መብዛሕትና ሓበሻ ግን ነውፅኦ ወፃኢ ሕጋዊ ስለ ዘይኮነ፣ ነውፅኦ ወፃኢ ስቕ ኢልካ ብፀሊም ገለ በቃ ያት ናብራ እንድዩ እታ ክትገብር። ንኣብነት ሓውኻ ብልብያ መፅእ 7,000፣ 8,000፣ 10,000 ትኸፍል። እዛ 10,000 ተውፅኦ ዘለኻ ኣይኮነን ጥራይ እኮ ዝሃስየካ፣ እንታይ ደኣ ወላ ኣብቲ ቀረፅ ዘይሕግዘካ ምዃኑ እዩ ዝሃስየካ። ከም ዝበልኩኹም ጀርመናዊ እውን ወላ ክዘናጋዕ እንዳባር ተኸይዱ ወላ ገለ ተኸይዱ ኩሉ ብሕጋዊ ወረቐት ኣለዎ ናቱ። ሓበሻ ግን ክዘናጋዕ ትኾንካ ኣብቲ ሓበሻ ኢኻ ትኸይድ። ዝኾነ ረሲድ የብልካን፣ ዝኾነ ወረቐት የብልካን ማለት እዩ። ስለዚ ምናልባት ኣብቲ ኣገላልፃ ዲካልኮ ክኸውን ይኽእል እየ። ከምዚ ፅቡቅ፣ yeah, thank you። ሕጂ እንታይ እዩ፣ ከምኡ ዝበሎ ንኣብነት ንሊብያ ይመፀካ ሓውኻ፣ ንካልእ ይመፀካ ሓውኻ፣ ትኸፍልኻ 7,000፣ 8,000 ትኸፍልኻ። እዚ ናቲን ምስ ታክሲ ኣይራኸብን እዩ። ኦልሬዲ ኣብ ኮሪን USA ኩሉ ሻዕ ኣነ ዝብሎ ዘለኹ ኣሕዋት ብUSA እዛረብ ዘለኹ። ጀርመን ናይ ባዕላ ጀርመን ሕጊ ኣለዋ፣ ናይ ባዕላ እውን ኣለዋ ብUSA ማለት እዩ። ጠቕላላ እቲ ናይ ነሽነሽ ስፒክ ዝገብሩ ኩሉ ግን እቲ ኣብ ርእስና ዘሎ ፖይንታት ስለ ዘምፅአ፣ ዋላ ብቀዳማይ ናይ ሲዝን ክገልፅ ከለኹ እውን እቲ ዘሎ በቃ ኣብቲ ናይ ሕብረተሰብና ርእሲ ብዙሕ ዘሎ ዝረኣየካ ኣርእስቲ ሰኣን ምምሃር ካብ ብዙሕ ይተርፈና ስለ ዘሎ ጥራሕ እየ ዘምፅኦ ዘለኹ እምበር ካልእ ኣይኮነን። By the way ኣብዚ ከለኹ ነሽነሽ ክረኽቦ ፈቲነ ክንደይ ግዜ እሞ እዛ ቪድዮ መሃብሎ ይደልየኩም ኣሎ በሉ ኢኹም እስኪ በጃኹም ኢለኩም እቶም ብቐረባ ትፈትዎ ትፈልጥዎ ማለት እዩ። ነሽነሽ ቀደም ኢና ተሰዲድና፣ he was too young ማለት እዩ። ንዓና ኣይንፈልጦን ኢና። ስድርኡ፣ ኣነ ስድርኡ ይፈልጦም እየ ግን yeah, it's just a while ago ማለት እዩ። ሕጂ እንታይ ኢና ዘለና ክረኽቦ እውን ይደሊ እየ ፈቲነ፣ በቲ ፌስቡክ በቲ ዋትሳፕ ሰይዶምሎም ክረኽቦ ፈቲነ ኣይመለሰን። It's okay, so he's great guy። እንታይ እዩ ዝብል ዘሎ? ካላስ እቲ ንሰርሖ ስራሕ ኩሉ ሻዕ እቲ ንገብሮ ነገር ሲ like gentle ክኸውን ኣለዎ ማለት እዩ። ሕጂ ንሕና ኣይንጥቀመሉ ኢና። ኣብ ባር ተኸድካ ንስኻ ሕጂ ባር ተኸድካ ናቴን ኣይተጉድል ኣይተብል፣ ብሕልፊ ናይ ኣልኮል ናቴን ብዙሕ ነገር ዘተኣሳስር የብሉን እዩ። ግን እቲ ዝብሎ ዘሎ just ኩሉ ዶኩመንትድ ምዃን ንባዕሉ እቲ ሴቭን ንብሎ ንሕና እኮ እቲ ሶሪ ባጀት ኢልና ንምህሮ ክላስ እኮ እቲ ወፃኢታትካ እንታይ እዩ፣ ወፃኢታትካ ክንደይ እዩ ንክትፈልጥ ንባዕሉ እዛ ዝብላ ዘሎ ሲ ወፃኢታተይ እንድሕር ኣነ ኣብ ባር ክንደይ ኣውፅኤ፣ ኣብ ካልእ ክንደይ ኣውፅኤ፣ እታ ረሲት ሒዘያ ከምዛ ነሽነሽ ዝብላ ዘሎ እንድሕር ኣኪበያ እውን እኮ ክልተ ነገር ኢና ኣብ ለውጢ ብኢኮኖሚ ኣሕዋት፣ ወይ ኣታዊኻ ከተዕቢ ኣለካ ወይ ወፃኢታትካ ክትቅንስ ኣለካ። ሲምፕል። እዚኣ እያ ተድልየካ ንዓኻ፣ ካልእ ተርም ኣየድልየካን። እንድሕር ዘለኻዮ ኣታዊ 50,000 ኮይኑ እንድሕር ንሱ ዘይምዕማዓካ ኮይኑ ኣታዊ ከም ተበርክት ፈትን። ሓደ ተውፅኦ ዘለኻ ወፃኢታት እንድሕር 40,000 ኮይኑ በቃ ነዚ ከዓ ክትቅንሶ ፈትን። ስለዚ ወፃኢታትካ እንድሕር ቀኒስካ ናብ 30,000፣ 50,000 ኣታዊ እንተሊካ ክንደይ ከሲብካ ኣለኻ? 20,000 ኣለካ ሓደ። ወይ ከዓ ንስኻ ወፃኢታትካ ስቲል 40,000 እንዳኾነ እቲ 50,000 ዘላ ኣታዊኻ ናብ 60 እንተጌርካ ስቲል 20,000 ሴቭ ጌርካ ኣለኻ ኣብ ዓመት ማለት እዩ። ሕጂ እንታይ እያ? ክልተ ወይ እየን ዝኸዳ። ወይ ኣታዊኻ ሃይ ግበሮ እሞ እቲ ወፃኢኻ ኣብቲ ዘለዋ ናይ 40,000 ናይ ገለ ደሓን ይበላው ሓደ፣ ወይ ከዓ ናብ 50,000 ኣታዊኻ ከም ዘለዋ እንተኮይኑ ወፃኢታትካ ከዓ ናብ እንታሕቲ እንተውሪድካ ነተን ፕላንካ ሲ 20,000 እንድሕር ኮይነ ነተን 20,000 ኣነ ሴቭ ዝገብር ዘለኹ ነዘን 20,000 ሲ ከመይ ገይረ ሴቭ ገብረ ናብ ዓመት እንድሕር ሓስብ ኣለ ማለት እዩ። So ብክልተ ወይ 50,000 ኣታዊ ወፃኢ 40,000 ኣሎ ብሰዓት እዚ፣ ነዘን 20,000 ሴቭ ክገብር እንድሕር ደልየ ኣነ እታ 50,000 ዘላ ኣታዊ ናብ 60 ክገብር ኣለኒ ሓደ፣ then ስቲል 40 ወፃኢ 20 መክሰበይ፣ ወይ ከዓ ወፃኢታተይ ናብ 30 መሊሰ ስቲል 50,000 ኣታዊየይ then ማይናስ 30 20,000። So two points ማለት እዩ። ዓይነት ቪድዮ እውን ተቕርብ ዝፈልጣ ክካፍለኩም ኣብ ቀፃሊ እውን ብሰፊሑ ከቕርቦ ክፍትን እየ። ካልእ ብዛዕባ እቲ መክሰብ ናይ ማስ ሜድያ፣ ብዛዕባ እቲ ኣታዊ ናይ ዩቱብ ገለ ብዙሕ ግዜ ኣነ ተዘራሪበ እየ። ነሽነሽ ብዝተኻእለ መጠን እንድሕር ኣብዚኣ ከተቕርብ ብዛዕባ እዚ ብሕልፊ ናይ ታክሲ ዘለዎ ኢምፕሊኬሽን ከተቕርብ እንድሕር ፈቲንካ I just recommend you as young ንፉዕ መንእሰይ፣ ከም መንእሰይ ማለት እዩ፣ as young brother ክኢላ ናይ ታክሲ ብቀረፅ ዝተምሃሩ ድዮም ወይ ከዓ ነቲ ቀረፅ ዝሰርሕሉ ሰባት እንተልዮም ኣብቲ ዘለኻዮ፣ of course ኣብ ጀርመን ኣለዉ ብዙሓት ማለት እዩ። ንዖም እንድሕር ኣቕሪብካዮም እሶም ጀንትል ገይሮም ክገልፁ ይኽእሉ፣ ሰብ ከዓ ብዙሕ ክመሃር ይኽእል። ሕጂ እንታይ እዩ ዘለኹ፣ so ብኦም ተቕሪብካዮ ንዖም ኢንተርቪው እንድሕር ጌርካ፣ I know ነሽነሽ ዩዥዋሊ ኢንተርቪው ኣይትገብር ኢኻ፣ ንዖም ብኦም እንድሕር ኣቢልካዮ ብዙሕ መንእሰይ ክትምህር ከም ትኽእል ይፈልጥ እየ ኣነ። ምክንያቱ ነሽነሽ ልዕሊ 260 ኣከባቢ ፎሎወርስ ኣለኹ። ኣነ ንባዕለይ ነሽነሽ ይከታተሎ እየ። ብጣዕሚ ኢንጆይ ዝገብሮ፣ ኢንተርታይንመንት ዘግብረኒ ሰብ እዩ። I don't know, just ብጣዕሚ እዩ ዝስሕበኒ እቲ ቀራርብኡ ሲ። He's very enjoyable young man ማለት እዩ። ስለዚ እንታይ ዝብል ዘለኹ፣ እዚኣ ከም ንዓኻ እሲ ኣሎ ክንትንክፎ ዘይንኽእል ኣርእስቲ፣ ክንፈልጦ ስለ ዘይንኽእል፣ ካነብሎ ስለ ዘይንኽእል፣ ሕጂ እንታይ እዩ፣ ኩሉ ሻዕ እቲ ናቱ ክኢላ እንድሕር ኣምፂኻሉ ነቲ ሕብረተሰብ ሞር ዝኾነ ኣኩሬት ዝኾነ ኢንፎርሜሽን ወይ ከዓ ኢምፖርታንት ዝኾነ ሓበሬታታት ክህበና ይኽእል ማለት እዩ። ስለዚ ኣነሲ ኮሜዲ ስራሕ ተልኩም ንሕጂ ክሰርሕ ኣይክእልኒ። ከምዛ ነሽነሽ ዝገብራ እንዳተዋዘየ ዘሕልፋ ገብራ ኣይክእልኒ። ንዓ እንድሕር ክገብር ደልየ ኣነ ነሽነሽ ጥራሕ ክመፅእ ዝኽእል ናብዚኣ ማለት እዩ። ኣነ እታ ዝተምሃርኳ ወይ ከዓ እታ ዝፈልጣ ግን ክገብራ ይኽእል ማለት እዩ። ስለዚ ከምኡ ክሳብ ዝኾነ እዚኣ ሪኮመንድ ይገብረካ። እታ ስራሕ ሒዝካያ ዘለኻ ክትገድፋ ይብልካን። እዚኣ ብሕልፊ ምፂእካያ ዘለኻ ናይ ከምዚ ብዛዕባ ገንዘብ፣ ብዛዕባ ታክሲ ዝተኣሰር ቀረፅ ማለት እዩ። So please advice you, recommend you, somehow ፕሮፌሽናልስ ካብ ጀርመን ኣምፂኻ እንድሕር ኣይትስእንን ኢኻ። ዋላ እቲ ታክሲ ዝገብረልካ ሰብ ዋላ ፃዕዳ ይኹን ብዛዕባኡ እንድሕር ንእሽቶ ኢንተርቪው ጌርካሉ፣ that it's gonna be change a lot of people። ዝትብሎ ዘለኻ ብሓሳብካ ትገልፆ ዘለኻ ንሶም ኣመዓራርዮም ኩሉ እንድሕር ኣቕሪቦሞ ብጣዕሚ very important እዩ። So good job, thank you. ኦኬ፣ ንሕጂ እውን ከምኡ ዓይነት ኣርእስቲ ክህበኩም እየ። ኣነ ሰብ ክሰርሕ፣ ሰብ ህይወቱ ክቕየር፣ ሰብ ብዝተኻእለ መጠን ክጣፋእ ንዓይ ደስ እብለኒ። ካብታ ተመኩሮይ ኣብ ቀጻሊ እውን ከካፍለኩም እየ። ብሓፈሻ ግን ከምዚ ዓይነት መኪና ምግዛእ ኣብ ጀርመን ብዛዕባ፣ by the way፣ ብዛዕባ እቲ ዩቱብ ኣታዊ እውን ክነግረና እዩ ነሽነሽ። Yeah, I'm waiting። እዛ ቪድዮ እዚኣ ኣይክሕልፋን እየ። ጠቕላላ ከመይ፣ ክንደይ ኢኹም ተእትዉ? እንታ ነሽነሽ፣ ብጣዕሚ ክንደይ ኢኹም ተእትዉ? እስኪ ንገረና ኢኻ። ንስኻ 260,000 ሳብስክራይብ ኣለካ እሞ ክንደይ ኢኹም ተእትዉ? እዞም ውሕድ ዘለና እንድሕር ቫል ኢልና፣ ንሕና ክንምህር ኢልና ኢና ኣቲና ዘለና። ስለዚ ከም ፉል ታይም ክንሰርሓሉ በቃ ኮፍ ክንብል፣ ኣዝያ ስቕጥ ክንብል ማለት እዩ። እስኪ ኣብኣ ከዓ ፅቡቅ ጌርካ ንገረና ኢኻ። እንድሕር ብዙሕ ገንዘብ ተእትዉ ኮንኩም ሲ፣ ዋ፣ መደባት ክንገብር፣ ናይ 10 ዓመት መደብ ክንገብር ማለት እዩ። እዚኣ very important። I'm not laughing፣ ስሕቕ ስለ ዘለኹ ኣይኮንኩን ኣነ። Just this is seriously, please, if you are welcome for that ማለት እዩ። Thank you. ህይወትካ ስለ ዝቐየርካ፣ ስለ ዝሃብተንካ ዘይኮንካ፣ 30,000፣ 40,000 ሂብካ መኪና ትገዝእ ኣብ በዓል ጀርመን ንኽትብትም፣ ህይወትካ ንኽትቅይር ከይፈተኻ ኢኻ ከምዚ መኪና ትገዝእ። ብድሕሪኡ Yeah, okay. ከምዚ ወፃኢ ተውፅእ ትበኣ ኮንካ፣ እቲ ዘለካ ገንዘብ ሴፍ ክገብሮ ዘይኮነስ ብንብረት ክገብሮ ትሓስብ ተኾንካ፣ እቲ ለውጢ ቀስ ብቀስ እዩ ዝመፅእ ማለት እዩ። ብዝኾነ ኣብ ደገ እየ ዘለኹ፣ እዛ ኣብ ደገ ኮንካ ቪድዮ Very important። ሕጂ እንታይ እዩ፣ በቃ እቲ ቁርብታ ናይ ጀርመን ነገር ዝብላ ዘሎ ጥራሕ ክርዳእ ዘይክእል እምበር፣ እቲ ዝብሎ ዘሎ ንስኻ ንክትህብትም ገንዘብ ሰሪሕካ ስለ ዘይኮነ፣ በቃ ንብረት ንምሓዝ ማለት እዩ። ኣብ መወዳእታ ዝድምድሞ ዘሎ ስራሕኻ ብዙሕ ኣይለመድኩዎን ማለት እዩ። ኣብ ቀፃሊ ግን ብዝሰፍሐ ፅቡቅ ገይረ እቲ ሰብ ብኸመይ ቁሩብ ኣነ ፈሊጥያ ዘለኹ ናብቲ ሰብ ብኸመይ ከሕልፋ ክእል ብምባል ከሕልፈልኩም ክፍትን እየ። ርሕስቲ መኪና ትግበረልና። ኣብ ዜና ከዓ ኣይሓምቕን እየ ካብ ሕጂ፣ በቃ ወላ ኣብ ዘለኹም እናመፅኹም ዜና ክነግረኩም እየ ማለት እዩ። ጋዜጠኛ ነሽነሽ ካብ ሃገረ ጀርመን፣ ብሩኽ ምሸት። ኦይ ነሽነሽ፣ ረሲዐካ ወይ ባ ጋዜጠኛ ኢኻ እታ ከላ መምህር ኢኻ፣ ጋዜጠኛ ኢኻ፣ መን ተዓደልካ ብኩሉ ነገር። ስለዚ ጋዜጠኛ ነሽነሽ፣ በቲ ዝሃብካና ዓብዪ ትምህርቲ፣ ብዝያዳ እቲ ርእስቲ ብዝነቐስካዮ ወይ ከዓ ዘበገስካዮ፣ so ኣነ እውን ክጥቀመሉ ሕጂ እውን ንእሽተይ ክምህረሉ እየ ብዛዕባ እቲ ሌክቸር። Thank you። እዚ ምፂኻዮ ዘለኻ ርእስቲ ግን ከምታ ቀዲመ ዝበልኳ ክትገድፎ ይብልካን፣ ከተምፅኦ ኣለካ። We need ብዛዕባ እዚ ዝዛረብ ሰባት ኣሕዋት፣ ብዛዕባ እዚ ከምዚ ዓይነት ዝዛረቡ ሰባት ብብዝሒ ክመፁ ንደሊ ኣለና። በቃ ብብዝሒ ኤቭሪዌር። ሕጂ እዚ እንደገና መዓልቲ ኮምፒቲሽን ዝበሃል ኣሎ፣ ውድድር ዝበሃል ኣሎ ኣሕዋት፣ ክርዳእኩም ዘለዎ። ስለዚ ነሽነሽ ክኢላ እንተምፅኡ ብዛዕባ እዚ ዝዛረብ ሕጂ ክወዳደር እዩ፣ ደስ በለ ክወዳደር እዩ፣ እቲ ሓደ ክወዳደር እዩ፣ እቲ ሓደ ክወዳደር እዩ። ሕጂ ነቲ ሕብረተሰብ እንታይ ኣለዎ ሽዑ ኣብ ደስ ዝበሎ ብልጫታት ኣለዎ ማለት እዩ። ብዙሕ ፕሮዳክት፣ ብዙሕ ፍረ ኣለካ። ሓንቲ ኮሚደረ እንተልያ ኣብ ዕዳጋ፣ ናይ ሓንቲ ሰብ ሽቅጣ ኮሚደረ እንተልያ፣ ኩልኻ ኢኻ ናብኣ ክትከይድ። ሓደ እታ ኮሚደረ እውን ሃይ ፕራይስ ክትከውን እያ፣ ሃይ ክገብራ እዩ እቲ ሰብ። ካልኣይ ነገር ግን ብዙሕ ኮሚደረታት እንተልዩ ኣብቲ ዕዳጋ ግን እቲ ሰብ፣ እቲ ካስትመር፣ ንሕና ማለት እቲ ጠለብቲ ኣብ ዝተፈላለየ ከይዱ ክገዝእ ይኽእል። ሓደ እቶም ኮሚደረታት ንባዕሎም ተወዳዲሮም እንታይ ክገብሩ እዮም? ዝበለፀ ኮሚደረ ከፍርዩ ክፍትኑ እዮም። ሓደ እንደገና ዝሓሰረ ኮሚደረ ማለት ብሉፅ ኮይኑስ ዋጋ ዝሓሰረ ከውርዱልካ እዮም ማለት እዩ። ሕጂ ናይ ውድድር ዓለም እዩ። ሕጂ ከዓ ብዙሕ ዩቱበርስ፣ ብዙሓት ብዛዕባ ታክሲ በል፣ ፋይናንስ በል፣ ካልእ ካልእ እንድሕር መፅአን፣ ሓደ ነቲ ህዝብና ኤቭሪወር ይኾነሉ። So ክመሃር ክፈልጥ ሕልፍ እንዳበለስ ብዛዕባ ፋይናንስ፣ ሕልፍ እንዳበለ እንዳዘወረስ ብዛዕባ ፋይናንስ እንዳበለ ብዙሕ ኣብ ርእሱ ክኣቱ ይኽእል። That is a good point። ክበዝሕ ይደሊ እየ። ከም ደስ በለ ኩሉ ሻዕ ዝጉስኩሰሉ ነዚ እዩ ማለት እዩ። ሓደ ንሱ። ካልኣይ ነገር ከዓ እንታይ ክኸውን ምስልካ፣ ብዙሓት ምስ ወፁ ንሕና፣ ኣነ ሕጂ ወፂአ ኣለኹ ኦልሬዲ፣ እንታይ ክንገብር ኢና ሽዑ? ክንወዳደር ክንፍትን ኢና። ኦሆ፣ ካብ ናይ ነሽነሽ የውፅእ ኣሎ እዚኣ ምሽ፣ ከላስ ከመይ ገይረ ትሕዝቶ ዝበለፀ ከምፅእ ኣለኒ። It's just nature of market እየ ዝዛረብ ዘለኹ ሕጂ። ኢኮኖሚ 101 ተማሂርና ኢና። Monopolize and then, yeah, ኮምፒቲሽን ዝበሃል ተማሂርና ኢና። እንድሕር ማርኬት ሞኖፖላይዝ ትገብሮ ኮንካ፣ እንድሕር ብውልቀ ሰባት ትኸይድ ኮይኑ lazy እዮም ዝኾኑ ንሳቶም፣ ፕራይሶም እውን ሃይ እዩ ዝኸውን ዕዳግኦም ማለት እዩ። ስለዚ welcome ነሽነሽ፣ bring somebody and then we are expected። ካብ ቀደመይ ፎሎው ገብረካ፣ ሕጂ ከዓ ብዝያዳ ፎሎው ክገብረካ። እዚኣ ሒዝካያ ዘለካ ፕሮሚስ ኣቲኻ ኣለካ፣ ፕሮሚስካ ከይትገድፍ። እዛ ቪድዮ ናብ ነሽነሽ ኣብፅሕለ ኢኹም። ሕጂ ግን ብዛዕባ እቲ ማይለጅ ንእሽተይ ክገልፅ ኣሕዋት። ሶሪ ነዊሕ ሒዘ። All right. So ክልተ ነገር ኢና ክንዛረብ። ከምታ ናብ IRS ዝረኣኹም ኣሕዋት ክልተ ነገር ኢና ክንዛረብ። ተን ክልተ ነገር ኢና ክንዛረብ። ሕጂ ናይ ነሽነሽ ዝነበረ መግለፂ ገርና ኢና፣ ንሱ ሪፍሌክሽን ገርና ኢና። So ሕጂ ግን ሓንቲ ርእስቲ ሎማዓንቲ ክገልፅ እየ። ኣብ ትመፅእ እውን ካልእ ሰለስተ ኣርባዕተ ርእስቲ ኢና በዛ ነሽነሽ ኣምፅኦ ዘሎ ክንዛረብ። መጀመርያ እንታይ ኢና ክንገብር? ራይት ኦፍ ይበሃል እዚ። ራይት ኦፍ ማለት በቃ ስለዚ ነቲ ዝኸፈልካዮ ነታ መኪና ገንዘብ ሲ፣ let's say ናይ ነሽነሽ ትጥቀመላ 30,000 ዶላር ሲ፣ ነዚ ዚሮ ትገብሮ። እዚ ክብል ከለኹ ግን ዚሮ ክትገብሮ ከለካ ግን as መን ኢኻ፣ ኳሊፊኬሽን ኣለካ፣ ነዚ ኢና ክንመፅእ ማለት። So እዚኣ ሕዙለይ፣ ዋላ ናተይ መተሓሳሰቢ ወይ ከዓ ዲስክላይሜሽን እንተሃለወኒ ግን ኣነ ፈርስት ቶክ ነዚ ጉዳይ እዚ ብዛዕባ ከምዚ ብዛዕባ ታክሲ ካልእ ካልእ መጀመርያ ቀዲምኩም ምስ ናትኩም CPA ማለት፣ CPA ክብል ከለኹ ኣካውንታንት ናትኩም ወይ ከዓ ታክስ ፕላነር ሰባት ክትዛረቡ ክትክእሉ ኣለኩም። ኣነ ሌክቸር እየ ዝገብር ኣሕዋት፣ ዋላ ይመሃሮ እዚ፣ ዋላ I'm ኣካውንታንት እየ፣ I'm ፋይናንስ እየ፣ ግን እንታይ እየ፣ I am not ንዓኹም ኣብዚ ናትኩም ኣካውንታንት ይኮንኩን፣ ላይሰንስ እሱን ኣይኮንኩን። ነዚ ንዓኹም እዚ ግበሩ ክብለኩም፣ በዚ ኣነ ዝብለኩም ክትከዱ የብልኩምን። ሕጋዊ ይኮነ ንሱ። No way, be careful. So ምስ ናትኩም ታክስ ፕላነር፣ ምስ ናትኩም CPA ወይ ከዓ ኣካውንታንት ክትዛረብሉ ክዝትይሉ ደስ ይብለኒ ማለት እዩ። Without proper እንድሕር ታክስ ፕላነር ተዘይብልካ፣ ንፉዕ ዝኾነ ሰብ ተዘይብልካ፣ you could pay unexpected penalty and interest from IRS. I'm telling you፣ ዘይተኣደነ ገንዘብ ክትከፍል ትኽእል ኢኻ ምንድሕር ኣዚኻ ፕሮፐር ተዘይከድካ፣ ምስ ሕጋዊ CPA፣ ምስ ሕጋዊ ኣካውንታንት እንድሕር ተዘይከድካ፣ ንስኻ ፔናልቲ ናትካ ኢንተረስት ናትካ ዘይተኣደነ ክኸውን ይኽእል እዩ፣ ክትከፍል ትኽእል ኢኻ። So make sure ቅድሚ ዝኾነ ምግባርካ፣ ቅድሚ ሌክቸር ይኹን ካልእ ካልእ ይኹን ትሪኦ፣ ምስ ናትካ sit and talk. That is, I need you to get that. So write off car business ኢና ክንዛረብ ሽዑ። ክልተ ኦፕሽን ኣለካ ንስኻ ናይ መኪና፣ ብዛዕባ መኪና። ሓደ መጀመርያ ስታንዳርድ ማይሌጅ ሬት ዝበሃል ኣሎ፣ ካልኣይ ኣክቹዋል ኤክስፐንስ ሜተድ ዝበሃል ኣሎ። So ሎማዓንቲ ንሪኣ እዚኣ ኢና ኣሕዋት፣ ስታንዳርድ ማይሌጅ ሬት ኢና ክንርኢ። ስለዚ እዚ ክብል ከለኹ ነቲ ታክሲ ዲዳክት ንገብሮ እዩ፣ ታክሲ ዲዳክሽን እዩ። ዲዳክሽን እንታይ ምዃኑ ፈሊጥኩም ማለት ትኾኑ ኢኹም እዞም ኣብዚኣ ዘለኹም ማለት እዩ። ቨሂክልስ መኪና ማለት እዩ። So ስታንዳርድ ኢና ክንርኢ። መጀመርያ መን እዩ ኳሊፋይ ዝኾን ነዚ? ንመን እያ ብቕዕቲ እዚኣ? እዚኣ ሲ መን እዩ ነዚኣ ጥቕሚ እዚኣ ክወስዳ ዝኽእል? ኣነ መኪና ናይ 50,000 ገዚአ ወይ ከዓ ናይ 30,000 ገዚአ ሲ ነቲ ኩሉ ዝኸፈልክዎ፣ ዋላ ታክሳ፣ ዋላ ኢንሹራንሳ፣ ዋላ መዕረየ፣ ዋላ ጎማዓ፣ ዋላ ካልኣ ኩሉ እዚ ወፃኢታታ ክሽፍነለይ እቲ ቢዝነሰይ ሲ ወፃኢታታ ክሽፍነለይ ሲ መን እዩ? መጀመርያ ንስኻ ቢዝነስ ኦነር ወይ ከዓ ሰልፍ ኢምፕሎይድ ክትኮን ኣለካ። That's all. ካብ ነዞም ክልተ ጥራሕ ትምልከት ኣሕዋት። ንስኻ ቢዝነስ ኦነር ወይ ከዓ ሰልፍ ኢምፕሎይድ እንተኾንካ ጥራሕ ኢኻ እዚ ብዛዕባ እዚ ራይት ኦፍ ናይ መኪናኻ ወይ ከዓ ናይ መኪናኻ ዝኸፈልካዮ ዋጋ ባዕሉ ጠቕሚ ክትረኽበሉ ንብል ዘለና ማለት እዩ። ንኻልኣይ ትምልከት። I'm sorry. So if it taxpayers ማለት እቶም ታክስ ፔየርስ ንሕና ንበላ uses ንመኪና እቶም ቦዝ እታ መኪና ዝገዛእካዮ ሲ ነቲ ክልተ ጥቕሚ እንድሕር ትጥቀመላ ኮንካ፣ ንቢዝነስካን ንናትካ ፐርሰናል ፐርፐዝን ማለት፣ ኣነ ኣለሃ ንመኪና ሕጂ ከም ወይ ዝበልኩም መጀመርያ ንቢዝነሰይ ይጥቀመላ፣ ንፐርሰናል ናተይ ይጥቀመላ። ስለዚ እቲ ወፃኢታታ እንታይ ይኸውን? ይምቀል። እቲ ናብ ቢዝነስ ዘውፃእክዎ ወፃኢታት፣ እቲ ንቢዝነስ ኢለ ዝኸድክዎ መገዲ ድዩ፣ ንቢዝነስ ኢለ ፐርፐስ ዝወፃእክዎ ካብ ገዛይ ድዩ፣ ንቢዝነስ ኢለ ዘበልክዎ ድዩ፣ ኩሉ እዚ ብቢዝነስ ወፃኢ ይኸውን፣ ዲዳክት ይገብር። ቦም ዓብዪ ኣድቫንቴጅ ኣለኒ። እቲ ንፐርሰናል ኢለ ናብ ኣስቤዛ ድዩ፣ ናብ ካልእ ናይ ገዛ ኣስቤዛ ድዩ፣ ናብ ደቀይ ትምህርቲ ድዩ ገለ ዝኸድክዎ ግን ንሱ ግን ኣየውፅኦን ማለት እዩ። ንሱ ኣይመልከትን። ሕጂ እዚ ብጣዕሚ ኣዝዩ that's why እቲ CPA ናትካ፣ ታክሲ ፕላነር ናትካ sit and talk ከድልየካ እዩ ዝብል ዘለና ማለት እዩ። So እዚ ከዓ እንታይ ኩሉ ሻዕ ኣሕዋት ዲዳክሽን እዩ። ክረዲት ኣይኮነን፣ ዶላር ቱ ዶላር ኣይኮነን፣ ዲዳክሽን is based በቲ ማይሌጅ ናይ ተጠቀምካሉ እዩ። እዚኣ ከዓ ክትሕዝዋ። እዚኣ ብቀይሕ ኣምፂኣ ዘለኹ very important እያ። ዋላ ዝኾነ ኣፕ እውን ከምፅእ። ንስኻ ነዛ ቁፅሪ 1 ነዚኣ ስታንዳርድ ማይሌጅ ክትጥቀም እንድሕር ኮንካ ብዘይካ እዛ ቀያሕ እዚኣ ኣይትጥቀምን ኢኻ። መዓት ገንዘብ ኢኻ ትጥቀም ግና እዚኣ። So ኩሉ ሻዕ ኣብ ንኣብነት 2024 መፂና ኣለና ሕጂ። ናትካ እታ ራዲዮተርስ እንታይ እዩ ትበሃል ናታ ማይሌጅ ኣለዋ። ነታ ማይሌጅካ ስኢልካ ሕጂ እንደገና ኣብ መወዳእታ ዓመት ከዓ ሰኣላ ክንደይ ማይሌጅ መኪናኻ ከይዳ ወይ ኖት ፀሓፋ እንተበልኩኻ ብፒሮ ክኸውን ይኽእል እዩ። ናትካ ክንደይ ማይሌጅ ኣለዋ ሕጂ መጀመርያ ዓመት ትሪኣ እታ መኪና። ኣብ መወዳእታ ዓመት ከዓ ዲሰምበር 31 ከዓ ዲሰምበር 31 ከዓ 2024 ከዓ ትስእላ። ስለዚ ኣብ ዓመት ክንደይ ማይሌጅ ከይድካ ኣለኻ ኣብታ መኪና ሓደ፣ እተን ዝኸድካለን ማይሌጅ ከ ክንደይ ይኸውን ናይ ቢዝነስ ከይድካ፣ እንደገና ከዓ ክንደይ ይኸውን ከ ናብ ናይ ፐርሰናል ከይድካ ከዓ ናይ ባዕልኻ ዶኩመንት ክትሕዝ ኣለካ። እሱ ብፅሑፍ እውን ክኸውን ይኽእል። Very important። ብዘይ በኣ ፅባሕ ንግሆ ከምዝታት ኣሕዋት ከምዝታት እንድሕር ጌርካ ካብቲ ናይ ታክሲ ብጣዕሚ መዓት ገንዘብ ጠቕሚ ስለ ዘለዎ እዚ ቀሊል ካይመስለኩም። እዚ ፍሪ ገንዘብ ኢልና ካልእ ዝቡኻ ካልእ ካልእ ንብሎ ኣብዚ ዘሎ ጥቕሚ ይበዝሕ። I'm telling you፣ ኣብዚ ዘሎ ገንዘብ ብጣዕሚ ጥቕሚ ይበዝሕ። ኣብነት ከርእየኩም እየ። እዚኣ ጌርካ ዶኩመንትድ ጌርካ ብስነ ስርዓት ምስ ታክስኻ ኣካውንታት ናትካ ፋይል ጌርካ ናፃ ትኸውን። So እዚአን ብውሕዱ እንታይ ኢና ኣለና? ብውሕዱ ካብ 3 ዓመት ክሳብ 7 ዓመት እዛ ዶኩመንት እዚኣ ከዓ ክትተሓዝ ኣለዋ። እንድሕር ብስእሊ ስኢልካ ሕጂ ፕሪንት ጌርካ ምስቲ ናይ ታክስኻ ምስ ሃብካ ዶኩመንት ሕዞ ዕፅፍ ኣቢልካ። ኣነ እንተዘርእየኩም ኣብዚ ኦፊሰይ ውሽጢ በዚ ግልብጥ ዝብለኩም መዓት ፋይላት ዘለኒ ማለት እዩ። I have to keep it everything. So very important። ምክንያቱ ትፈልየልካ እያ። So ካልእ ሴክሽን 179 ዝበሃል ኣሎ። እዚ ከዓ ዲዳክሽን እዩ። Cannot be exceeded። ኦኬ፣ እዚኣ ከምፃ እያ፣ በይና ክላስ እያ እዚኣ ንባዕላ ማለት እያ። ኦኬ፣ መኪናኻ can be personal vehicle ክትከውን ትኽእል እያ። ፀገም የብለን። ናይ ብስም ቢዝነስ ዘይተገዝአት ክትከውን ትኽእል እያ። ኣብዚኣ ንብላ ዘለና ሲ ኣብ ስታንዳርድ ማይሌጅ ዋላ ብስም ቢዝነስ ዘይክትገዝእ ክትከውን ትኽእል እያ። ፀገም ዝበሃል የለን። ዋላ ፐርሰናል ክትከውን ትኽእል እያ። So ኣሎ እቲ ናይ LLC ኮምፕሊኬሽን ኣሎ፣ ከምዚ ምጥቃም ገለ መለ። No, you split ተኸፋፍለ ስለ ዘለኻ you are okay with it። ኦኬ፣ ስታንዳርድ ማይሌጅ ሬት ዝበሃል እንታይ? መጀመርያ ሕጂ ንሓንቲ ማይል ዝኸድካላ 65 ሳንቲምን 5፣ 65 ሳንቲም ዋላ 65.5 ሳንቲም እዩ። 65.5 ሳንቲም ፐር ማይሌጅ ጥቕሚ ኣለካ። እዚ 65.5 ሳንቲም ፐር ማይሌጅ ክንብል ከለና ክንደይ ማይሌጅ ኢኻ ከይድካ እንድሕር ካልኩሌት ጌርካዮ ኦልሞስት ሕማቕ ተባሂልካ ኦልሞስት 6,000፣ 4,000፣ 5,000 at the end of the year ሲ ሴቭ ትገብር ኢኻ። 6,000 ሲ ኣነ ዲዳክት ኮንኩ ዝብለኹ ሴቭ ክትገብር ትኽእል ኢኻ እዩ ዘለኹ። ኣብ ዓመት ሲ እንታይ ኢና ኣለና ንሕና? S&P ዋፍር ንብል፣ ኢንዴክስ ኣዋፍር ንብል፣ 5,000፣ 6,000 እንድሕር ኣእቲኻላስ እንታይ ትኸውን? እታ ገንዘብካ ግሮው እንዳገበረት ትዓቢ ነው። ካብዚኣ ማይሌጅ እዚኣ ብሸለልትነት ትሓልፍ ዘላ ስፔሻሊ እቶም ታክሲ ኡበር ገለ መለ እኳ ትጥቀምሉ ኢኹም በሃላይ ኣነ። እሱ እቲ ናትኩም ዲዳክሽን። እዚኦም ስሞል ቢዝነስ ዘለኩም፣ ድኳን ዘለኩም፣ ሾፕ ዘለኩም፣ ካልእ ካልእ ዘለኩም፣ whatever፣ ኤጀንት ዝኾንኩም፣ ብሮከርስ ዝኾንኩም፣ ካልእ ካልእ ዝኾንኩም፣ እታ ብዘይታ መኪናስ ካልእ ዝኾነ ናትኩም ስራሕኩም መስሊ ኣይንጥቀመሉን ኢና። So very important። ካብዚ ሲ ኦልሞስት ናይ 7,000 ናይ 8,000 ንረክብ ኢና ካብዛ ስታንዳርድ ማይሌጅ ጥራሕ። ኦኬ፣ you must not operated five or more cars። ልዕሊ ሓሙሽተ ይኾና መኪና ኦፕሬት። እዚኣ ዳይሬክት ካብ ናይ IRS እንድየን ብምሉአን ኣብታ ዌብሳይት ኣላ። ኣነ IRS ማለት ልዕሊ ሓሙሽተ ወይ ካብ ሓሙሽተ ንላዕሊ ኦፕሬት ትገብር የብልካን። ካብኡ ንታሕታ ግን ኩለን ተን ፐርፐስ ኦፍ ቢዝነስ ዝኸዳ መካይን ኣብ ዘለዋ ከተጉድል ትኽእል ኢኻ ማለት እዩ። እንደገና you must not claim depreciate ናይታ መኪና ተገብረት ክኸውን የብላን። እዚኣ በይና ኣብ ትመፅእ እያ። ምስታ መን እያ ትመፅእ? ምስታ ኣክቹዋል ኤክስፐንስ ትመፅእ መግለፂ እያ። ግን ተጠንቀቕ፣ እታ መኪና ዲፕሪሺየት እንድሕር ጌርካያ፣ እንድሕር ኣጓዳዲልካያ ኣብ ዓመት ድዩ ገለ ድዩ፣ ኣይ ነዛ ሜላ እዚኣ ክትጥቀመላ ኣይትኽእልን ካልኣይ። So ሓደ ዓመት በዚኣ ትጅምር፣ and then ካብ ኔክስት ይር ግን ኣክቹዋል ዲፕሪሺየሽን፣ ኣክቹዋል ኤክስፐንሲቭ ጌርና ክንከይድና። ወላ ነዳዲ ትመልኦ እኮ ኢኻ ተጉድል ኣሕዋት፣ ወላ ጎማ ትቕይራ እንተኾንካ ነታ መኪና ኢኻ ተጉድል። ስለዚ ናብኣ ክንመፅእ ኢና። So for the car using method of straight line method ዝበሃል ኣሎ። Very easy ከሪኦኩም መወዳእታ ትጥቀመሉ ክኸውን ኣሎ። So you must not፣ ሕዘኒ፣ እዚ not claimed as section 179 deduction ክትከውን የብላ እንታ መኪና። ከም ወየ ዝበልና እዚ በይኑ ክላስ ሒዘ ዝመፅእ ግን እንተጉዲልኩም ኣሊኹም ከምዚ ምስቲ ኣካውንታንትኩም ዘሎ ኣብታ መኪና ከምዚ እንድሕር ተጠቂምኩምላ ኮንኩም ኦልሬዲ እንድሕር ዚሮ ጌርኩሞ እንታይ እዩ ዘለኹም ስልኪ 50,000 እንድሕር ገዚእካያ ሲ ኦልሬዲ ናይዚ ጥቕሚ እንድሕር ረኺብካ ሲ you cannot use this anymore እዩ ዝብለና ዘሎ። ኦኬ። So you must not have claimed a special depreciation allowance for the car. So እዚ ከዓ ተጠንቀቁ። እዚ ናይ IRS ኣብኡ ዝገልፆ ዘሎ እዩ ማለት እዩ። እዚ ከዓ ምስቲ ኣካውንታንት እንታይ እዚ ኩሉ ክንገልፆ ኢና ኣብ ቀፃኢ፣ ግን ናብዚኣ ክንመፅእ። So standard mileage rate ዝበሃል እንታይ እዩ? እዚ ሜዘር እዚ እቲ ቀዳማይ ዓመት መጀመርያ እታ መኪና ምስ ገዛእካ፣ ሕጂ ሓንቲ መኪና ክንገዝእ ኢና፣ 20,000 ሂብና ገዚእና ኣለና ንበሎ፣ ወይ 30,000 ናብ ናይ ነሽነሽ። 30,000 ዩሮ ዶ ይኸውን ናይ ነሽነሽ? ዩሮ እዮም ጥቀሙ ጀርመን ሓቀ እያ። 30,000 ዩሮ። ኦኬ፣ ሶ ነዚኣ ንኣብነት ኣብታ ቀዳማይት ዓመት እንታይ ተጠቀምካ እዩ ዝብል ዘሎ? ስታንዳርድ ማይሌጅ ተጠቂምካ ፅቡቅ እዩ፣ የዋፃካ ይብለና ኣሎ። Then later years, next year ማለት ካብ you may choose what between actual or standard mileage። ሕጂ ዲፐንድ እዩ ናትካ ክንደይ ማይሌጅ ዘዊርካ። ብዙሕ ማይሌጅ እንድሕር ዘዊርካ maybe እቲ ስታንዳርድ ከኽስበካ ይኽእል እዩ። ውሑድ ማይሌጅ እንድሕር ጌርካ ግን maybe ኣክቹዋል ከኽስበካ ይኽእል። ኣብኣ ትሕዘካ ኣብታ ኣክቹዋል ግን ልዕሊ 50% ነታ ቢዝነስ ክትጥቀመላ ኣለካ ነታ መኪና። ሓደ እሳ ክትሕዘካ እያ ማለት እዩ። ስለዚ ኣየናይ ይሕሸካ ክትሓስብ ክትክእል ኣለካ። Then ኣብ ኔክስት ይር ቀዳማይ ዓመት ግን እንታይ ዝብልና ኣሎ? ስታንዳርድ ዝኾነ ማይሌጅ ተጠቂምካ የዋፃካ። ፎር ኤግዛምፕል ንኣብነት እንታይ ማለት እዩ ስታንዳርድ ማለት? ንስኻ ኣብዚ ዓመት እዚ 50 ማይል ዘውር፣ 50 ማይል ዘዊርካ ኣለካ ንበላ። ሶ ካብዚ 50 ማይል እቲ 20 ንቢዝነስ፣ እቲ 20 ማይልስ ንቢዝነስ ኢኻ ዘዊርካዮ ዘለካ። ብዛዕባ ቢዝነስ ናብ ድኳን ትኸይድ፣ ኣስቤዛ ከተምፅእ፣ ካልእ ካልእ ክትገብር ዘዊርካ ሒዝካ ኣለካ። Then ነዚኣ 20 ማይል ዝረብሖ ነታ ሰንት ዝበልና 0.655 ኣርቢሕካ 13,000 ዶላርን 100ን ታክሲ ዲዳክሽን ጌርካ ኣለካ። ዋው፣ ኣሰላ። ብሓፂሩ እንድሕር ንስኻ ወይ 50,000 ይብለና ነይሩ ነሹ፣ 50,000 ግሮስ ጌርካ ንበል። እዚ ግሮስ ፕሮፊት፣ እዚ ግሮስ እየ ዝብል ዘለኹ ኣነ፣ ግሮስ ሬቨኒ እየ ዝብል ዘለኹ። ሕዘኒ፣ ሬቨኑ 50,000 ጌራ ኣላ እታ ትካልካ። ብውሕዱ ብዘይካ እቲ ካልእሲ 13,100 ከተጉድል ኣለካ ካብዚ። ሶ ንበላ ነቲ ቁፅሪ ክጠቕመና 37,000 ንበሎ ነቲ 100 ወይ ከዓ 36,900 ማለት እዩ እንትኾን ዘላ መፂልካ ኣሎ። ስለዚ ኣጉዲልካ ኣለኻ። ስለዚ እዚ እንታይ እዩ? ካልእ ወፃኢታት ተሊና ፅቡቅ፣ እዚ ጥራሕ ኢኻ ታክሰብል ኣይተም ናትካ። እዚ ሲ እዚ ጥራሕ እቲ ታክስ ትኸፍለሉስ ናይዚ ገንዘብ እዚ ጥራሕ እዩ። እዚ 50,000 እቲኻ እንዳሃለኻ ብሰንክታ ማይለጅ ዝረኸብካያ ኣብታ ቀዳመይቲ ዓመትካ 13,100 ስለ ዘጉደልካ ንስኻ ናብ ታክስ ናብ ቀረፅ ትኸዶ 36,900። ነዘን 36,900 ካልእ እቶት ተዘይብልካ ኮይኑ፣ እዚኣ ከዓ ካልእ ወፃኢታት ተዘይብልካ፣ ኩሉ ግን ከተውፅኦ ኣለካ። ካልእ በል ካልእ በል ካልእ ኩሉ ምስ ጎነ ኣብዚኣ እንድሕር በፂሕካ ናይዚአን ጥራሕ ኢኻ ታክስ ብራኬት ትኸፍል። ታክስ ብራኬት ነዚአን እንድሕር ከድና፣ ደሓን እታ ታክስ ብራኬት ቀስ ኢለ ክገልፃ እየ፣ ምክንያቱ ከይተብለኒ ፈሪሀ ኣለኹ። ናብ ኦልሞስት እንታይ ኢኻ ኣብዚኣ ክትከይ ዝኽእል ንስኻ? 12% ኢኻ ታክስ ብራኬትካ ካልእ እንተዘይብልና። ንኣብነት ኢለ ኣለኹ ምፅእ ኣለኹ ታክስ ብራኬት ናትካ 24 ንበሎ፣ እዚአን ከዓ ኣጉዲልካ ንበልካ ዲኖ ክንደይ ዶላር ሴፍካ ኣለካ? 3,144 ዶላር ንመንግስቲ ቀረፅ ክትቦ ዝግባኣካሲ እዚ ሴፍ ጌርካ ኣለካ። ብሰንኪ እዚኣ ናትካ ታክስ ብራኬት ከዓ ከባቢ 24 እንድሕር ኮይኑ፣ ንስኻ 3,144 ይኸውን ዶላር ሴቭ ጌርካ። ሶ እዚ ዲዳክሽን እዩ፣ የጉድለልካ እዩ ዘሎ። ምስ ኣጉደለልካ ነዚ እዚ ንታክሲ ሲ ኣጓዳዲልካ ኣጓዳዲልካስ እዚ ኣነ ንታክሰይ ድልው በዚ ኢኹም ቁረፅለይ እቲ ታክስ ብራኬት ትብሎም። 10% ኣሎ፣ 12% ኣሎ፣ 15% ኣሎ፣ 24 ማለት ይፈላለዩ ክሳብ 37%። ናይ ጀርመን 50% ይብል ነይሩ። I don't know፣ ከብደኒ እዩ እኳ ናይ ጀርመን ብጣዕሚ ገሪምኒ። እንዳተቆራረፀ ይመፅእ ማለት እዩ። ስለዚ ቴክኒካል ኣብዚኣ ንስኻ እንድሕር ከባቢ 24 ታክስ ብራኬት ተለካ ኮይኑ ሲ 3,144 ጥረ ገንዘብ ሴቭ ጌርካ ኣለካ። እዚ ማች ሕዘን እስኪ 3,144 ኣብ ኢንዴክስ ተእቲኻዮ እኮ ክንደይ ለውጢ ከምፃልካ? መዓት ገንዘብ። This is the benefit ማለት እዩ። ስለዚ by the way እዚኣ ካልኩሌሽን ጌጋ እያ፣ ድሓና ካልእ ዘምፀኽዋ እያ። እዚኣ 13,100 እያ እዚኣ 100,000። ኦኬ፣ ግን ታክሲ ኣብ መወዳእታ ንሕና ሲ ጥረ ገንዘብ ክንደይ ኢና ሓቂፍና ንዝብል 3144። ማይለጅ ካብኡ ንላዕሊ እንድሕር ዝዝውር ኮንካ ንስኻ 30 40 እንድሕር ኮይኑ ስቲል በታ 0.65 ትረቢሓ። ክንደይ ትረክብ? ካብቲ ግሮስ ካብ ተጉድል ኣስብ ታክስ ብራኬት ከኻ ካልኩሌት ትገብሮ፣ ክንደይ ኢኻ ታክስ ብራኬት ተጉድል ማለት እዩ። ታክስ ብራኬት በይኑ ኣርእስቲ ሒዘ እየ ክመፅእ፣ መግለፂ ክነምፅእ ኢና። ኣይነ እዚ ማተርያል ከቢድ እዩ ኣሕዋት። ኩሉ ሻዕ ዝብለ ብዛዕባ ናይ ታክሲ ናይ ቀረፅ ክንዛረብ ዘለና ክብድ ዝበለ ማተርያል እዩ፣ ግን ክንመሃሮ ኢና ቀስ ብቀስ። ዶንት ወሪ፣ ኣብ ርእስና ከም ንኣቱ ክንገብሮ ኢና። ኦኬ፣ እቲ ማይልስ ኣየናይ ኢኻ ትቆፅር? ናበይ ምስ ከድካ ኢኻ፣ እንታይ ምስ ገበርካ ኢኻ እቲ ካውንት ዝኸውን ትቁፀር ማለት እዩ? ኩሉ ትቆፅሮ ይኮንካ። ናይ ቢዝነስ ማይል እንተን 20K ማይል፣ K ማለት ሽሕ ማለት እዩ። 20K ማይልስ ዝበልናዮ ሲ ኣየናይ ኣየናይ ክኾን ኣሎ? ንኣብነት driving from your office to meet with a client. Let's say ብሮከር ኢኻ ንስኻ ንበሎ። ኣነ ንካሕሳይ እንድሕር ቆፂረዮ ክንራኸብ፣ ካብ ኦፊስ ወፂኡ ብሓደ ቦታ እንድሕር ንራኸብ ኮይና፣ ብዛዕባ ቢዝነስ ክንዛረብ ኮይና እንድሕር ቆፂሩ፣ ሶ ያ ክንደይ ዘዊሩ ካብታ ገዝኡ ወፂኡ፣ ካብታ ዝወፃ ኦፊሱ፣ ራይ፣ ካብ ገዝኡ ዘይኮነ ካብታ ኦፊሱ ወፂኡ፣ ካብ ኦፊስ እየ ዘለኹ ሕጂ፣ ካብ ኦፊሱ ወፂኡ ናብታ ተረኸብናላ ቦታ ክንደይ ዘዊሩ፣ ክንደይ ማይለጅ ዘዊሩ ይሕዛ እዚኣ። ካልእ trip to the bank፣ ንባንክ እንድሕር ትኸይድ ኣለካ ዲፖዚት ትገብር ይኽእል፣ trip to post office ብዛዕባ እቲ ቢዝነስ ትኸይድ ኣለካ፣ ወይ ከዓ ናብ ኦፊስ ሳፕላይስ ብዛዕባ ናብ ስቶር ትኸይድ ኣለካ ብዛዕባ እዚ። እንደገና ትራቨል ተጌርካ from office to meet with your accountant or attorney። ካብ ኦፊስ፣ ሕዙኒ፣ ካብ ገዛኻ ኣይኮነት፣ እዚኣ ክትሕዝዋ ደስ ይብለኒ እየ። ካብታ ኦፊስካ ኣካውንታንት ናትካ ድዩ ዋላ ኣቶርኒ ድዩ ብዛዕባ እቲ ቢዝነስ ክትረኽቦ እንድሕር ትኸይድ ኮንካ፣ እዚ ኩሉ ስፔሻሊ እዚ ሕጂ very important ማለት እዩ። So driving from main office location to other office location፣ ካልእ ኦፊስ ተሊካ ከዓ ናብ ካልእ ኦፊስ ተሊካ፣ ወይ እውን ብዛዕባ ገዛ ከተዘይርካ ከተርእዮ እቲ ሰብ እንድሕር ኬድካ፣ ወይ እውን ካልእ ካልእ። So very important እዩ። So ናየና ኢና ብዛዕባ ቢዝነስ ኢልና ንዝውር ከዓ ኣገዳሲ። እንድሕር ኣነ ከም ነሽነሽ ዩቱበር ኮይነ ብዛዕባ ዩቱብ እንታይ እንታይ የድልየኒ ካብ ገዛይ ዝወፅእ? ኦኬ፣ ናይ ኣካውንታንተይ ክሪኦ ክለኒ ከይደ፣ ኣተርኒ ክህልወኒ ይኽእል እዩ፣ ቸክ ክገብር ይኽእል እየ፣ ናብ ባንክ ዲፖዚት ክገብር ክኽእል እየ፣ ወይ ገንዘብ ከውፅእ ክኽእል እየ፣ ናብ ፖስት ኦፊስ ክኸይድ ይኽእል እየ፣ ናብ ኦፊስ ሳፕላይ ክኸይድ ይኽእል እየ። ክላየንት ሜቢ ኖ፣ ምክንያቱ ብዛዕባ ክላየንት ዩቱበር ኮፍ ኢልካ ኢኻ ትምህር፣ ዋላ ሓንቲ ይብልካን። ካልእ ኦፊስ ክህልወካ እውን ኣይክእልን እዩ፣ ሓንቲ ኦፊስ እያ ዘላትካ። So እዚታት እዚ እዩ ማለት እዩ። ካልእ በይና ዘምፃ እውን እታ ዘለካ እንድሕር ኣብ ገዛኻ ዘላ ኦፊስ ኮይና ሊሚት ኣለዋ፣ ካልኩሌሽን ኣለዋ፣ ንባዕላ እውን ታክስ ዲዳክት ትገብራ። እታ ገዛኻ ዘላ ኦፊስ ንባዕላ ጠቕሚ ኣለዋ ማለት እዩ። እታ ኦፊስካ ማለት እዩ። እንድሕር ኣብ ገዛኻ ወፃኢ ኮይኑ ግን ኦፊስ ትገብሮ እንድሕር ኮንካ ግን ከም ወይ ነሽነሽ ዝበለና ሕጂ ንኣብነት ገዛ ክራይ ናቱ ናይቲ ኦፊስ ትኸፍሎ ከዓ ገዛ ክራይ ከተውፅኦ ከተጉድሎ ኢኻ ማለት እዩ። ኩሉ ቅድሚ ናብ ናትካ ፕሮፊት መክሰብ እዩ ከሲበ ቅድሚ ባልካ ኩሉ ከተውፅኦ ኢኻ። So yeah, that is standard miles። ሕጂ very easy and then ኣሕፅር ኣቢለ እየ ዘለኹ። So ናብቲ if I get a chance ናብቲ፣ let me stop this tax bracket እንድሕር ናይ 2020 tax bracket of 2023 ኣብ ዝሓለፈ ገሊፅና ነርና ኢና። Come on. So let me show you this. Okay, sure. So 2023 tax brackets፣ ንኣብነት 2023 tax brackets due in April 2024 ሕጂ ማለት እዩ። እዚ ታክስ ብራኬት ንብሎ ኣሕዋት። ሕጂ ንኣብነት ንሕና ራእይዋ እንድሕር ንስኻ net over 11,000 ተሊካ፣ ክሳብ እታ 11,000 ግን እንታይ ኣለካ? ስታንዳርድ ዲዳክሽን ክንብሎ ንኽእል ኢና። ከባቢ 20፣ 20ን ገለን ሽሕ እንድሕር ኮይኑ ናትካ እቶት፣ እተን 10 ገለ ሽሕ ብስታንዳርድ ክወፃ እየን፣ ኣይትኸፍለለን ኢኻ፣ ስታንዳርድ ዲዳክሽን ማለት እዩ። ሰብ ሓዳር ድሕር ኮንካ ከዓ ከባቢ 27,600 ከዓ ብስታንዳርድ ክወፃ እየን ክኣሰተን። ካብኣ ዝመፃ ገንዘብ not over 10,000፣ ክሳብ 11,000 ዘለዋ እንድሕር ኮይነን 10 ፐርሰንት ናተን ኢኻ ትኸፍል። Let me do this calculation. Okay. Okay. Download. ኣብዚኣ ከምፃልኩም ይኸ ማለት ምስዚ ክትከይድ ስለ ዘለዋ እምበር በይኑ እንዲ ክግለፅ። እዚ እንታይ ዝብለና ዘሎ? ንኣብነት ንስኻ ሲንግል ኢኻ። ኦኬ፣ ሰብ ሓዳር ንኹን ንበሎም። ሶ 40,000 ግሮስ ገይሮም ኣለዉ ክልቲኦም። ካብዚ 27፣ don't quote me፣ እንተ 27,700 እንተ 27,600 እየ፣ I don't know ክንደይ ምዃና እዚኣ ኣይዝክራን እየ። እንተ ሸውዓተ እንተ ሽዱሽተ እያ። እዚኣ ነጉድል። እዚአን ቀዲምና ኩሉ ጎዳዲልካ ምስ መፀኻ 40,000 ዝጎደሎ 27,600። What is, no, let's go to standard deduction. Standard deduction 2023. 13,800 for single, 27,700 for ተመርዓዊ ማለት ሰብ ሓዳር marriage። ኦኬ፣ 700። ኦኬ፣ 13,800። ኦኬ፣ ሲንግል ክንከይድና ሕጂ። ሲንግል ሰብ እዚ ራእይዎ፣ 40,000 ኣታዊ ገይሩ ኣሎ፣ ግሮስ ገይሩ ኣሎ፣ W2 ወሲዱ ንበሎ፣ ብW2 እዩ መፂኡ ሰብ እዚ። ካብዚአን 13,850 እንድያ፣ 800 ክነጉድለና። ታክስ ቀረፅ ዘይከፍለለን፣ እዚ ግቡኡ በቃ ዘይከፍለሉ ማለት እዩ፣ 13,800። ስለዚ ከባቢ 26,200 እዚአን እዩ ተዳልዩ ዘሎ። ነዚአን ቀረፅ ንክኸፍል እዩ ተዳልዩ ዘሎ። እንታይ ከኣ ኢልና ዘን ናብዚአን ክሳብ 11,000 ዘሎ ኢሉካ ሕዝኒ። ክሳብ 11,000 ክንደይ እዩ ዝኸፍለላ? 10 ፐርሰንት እዩ ዝኸፍለላ። Then ናይዚኣ 26,200 ዝረብሖ 10 ፐርሰንት divided 100፣ 2,620 ይኸፍል። ስለዚ 11 ከዓ ነጉድለላ ኢና፣ 11,000 ካብዚኣ ከዓ ክነጉድለላ ኢና። 26,200 ዝጎደሎ 11,000 ክንደይ ክተርፋ እየን? 15,200 ተሪፈን ኣለዋ። ኣብተን 11,000 2,620 ቅርሺ ክኸፍል እዩ። ኣብዘን 15,000 ከ ክንደይ ክኸፍል? Next tax bracket ናቱ ከምታ ዝረኣኹማ next tax bracket እንታይ እያ? 12 ፐርሰንት። ሰን ሰብዚ ናይ ናይዚአን ከዓ ብ12 ፐርሰንት ከዓ ይኸፍል። So times 12 percent divided 100፣ 1,824። So እዚኣ ሓንቲ ብታ ቀዳመይቲ እዚኣ ኣላ 1,824 ፕላስ 2,620፣ እዚአን ቀረፅ ክኸፍል እዩ ሰብዚ። So it doesn't mean ኩሉ ብሓንሳብ ትኸዶ። So ናይዚ ደሚርካ 3,000ን ገለን ወይ ከዓ 4,000ን ገለን ሰብዚ ክንድዚ ኣታዊ ክኸፍል እዩ። ግን ናይዚ withholding ክነብሮ ይኽእል እዩ። ናይ ስቴት በል ናይ ፌደራል በል ነይርዎ ክኸውን ይኽእል እዩ withholding። ስለዚ እንድሕር ነይርዎ ካልእ ካልእ እንተ ነይርዎ ነቲ ገንዘብ ከዓ የጓዳልሎ፣ ዶላር ቱ ዶላር የጉድለሉ ማለት እዩ። So እዚ እቲ ታክስ ብራኬት። ሕጂ it doesn't mean go straight ናብ ንሕና ናብ 50,000 ናብ we don't even 50 ፐርሰንት ኣይኮነን ንሕና ታክስ ብራኬት ንህለኩም። ራእይዎ፣ ስጋብ 11,000 ዘለዋ ካብተን 40 10 ፐርሰንት ትኸፍል። ካብ 11,000 ናብ ስጋብ 44,000 ዘሎ ከዓ 12 ትኸፍል። Then ሽዑ ቀፂልካ ከዓ ካብ 44,000 ክሳብ 95 ዘሎ ከዓ 22 ትኸፍል። Then ካብ 95 and over ስጋብ 182 ዘሎ ከዓ 24 ትኸፍል ማለት። So ኣብዚ እቲ ትጠቕመኻ ታክስ ብራኬት ዝበሃል straight forward ናብ 50 ፐርሰንት ኣይትኸፍልና። So ናይ ቤኒ መግለፂ እዚ ስለ ነምፆ ፀገም ኣይኮነን። This is how ማለት እዩ ኣሕዋት። I guess ብነሽነሽ ኣልዕልዎ ዘሎ ዓብዪ ኣርእስቲ እዩ። እንታይ እዩ ተሪፍና? እዚ ናይ IRS ንህለኩም፣ እቲ according IRS እዚ ንህለኩም። If you want it, this is the most important. So actual expense ብህጂ ኢና ክንከይዳ፣ depreciation ብህጂ ኢና ክንከይዳ። So record keeping, this is most important. The law requires፣ እቲ ሕጊ require ይገብረካ እዩ። ነታ record keeping፣ ነቲ ማይሌጅ ዝገብረናዮ ድዩ ነቲ ዘውፃእናዮ ንኩሉ ብስነ ስርዓት ሪኮርድ ክትገብሩ ኣለኩም ናብ ዝጠቕሚ እዚ ክትኣቱ ማለት እዩ። So እዚ easy to audit ንዓኹም ምግባር፣ easy ነዚ ፋይል ምግባር ምምፃእ ማለት እዩ። ብጣዕሚ ብዙሕ ሰብ ስለ ዝጥቀመሉ ዘታልለሉ ኦዲት ገብሩካ ክእሉ እዮም። So ሪኮርድ ጌርካ ብስነ ስርዓት እንድሕር ፋይል ጌርካዮ ግን very good, very profitable እዩ። ከም ዝረኣናዮ ከባቢ 3,000 ይኸውን ሴቭ ክትገብር ትኽእል፣ 4,000 ይኸውን፣ depend። So እሳኣ ናይ ሎማዓንቲ ርእስና። ነሽነሽ ዘበገሶ ዓብዪ ጠቕሚ እዩ ኣልዒሉ። Very great። እንን ሰላም ኢሉካ ከዓ በልሎ ኢኹም እስኪ። ሰላም ኢሉካ ነሽነሽ። Okay, thank you so much። ካልእ እዚ ሓድሽ ነገር ኣይክህልወናን እዩ። ሕቶ ኣለኒ። ኣብዚ ኣሜሪካ ክንሰርሕ ከለና ታክሲ እቲ ዓመታዊ ዘውፀኻዮ ተመዝጊቡ ዲኻ? እንታይ እንታይ እዩ? ያ፣ ከም ዝረኣናዮ ማለት እዩ። ስበል I want to meet you, ኣቤል። Wonderful. Okay, ሰላም ደሱ, I have a question about some banks say we have advantage saving account. Yeah, well, yeah. ኩሉ ሻዕ እንታይ FDIC ያ ኢንሹራንስ ማለት እዩ። FDIC ኢንሹራንስ ኣሎ ክሳብ 250,000። መን ብርሃነ? Yes, mostly banks ኩለን ዳርጋ ክሳብ 250,000 ኢንሹራንስ ክህልወን ኣሎ ማለት እዩ FDIC። So ዘይብለን እንተልየን ቁሩብ ኣሸጋሪ ምስ ቁሩብ ናይ ቁጠባ ዝኸዶ ዘሎ ኣሕዋት ኣብተን ትገብሩለን ባንክ ዝጥቀሙለን ክሳብ ኢንሹርድ ዝኾና ክኾና ኣለዋ። ክሳብ 250,000 ዝኾነ ኢንሹርድ ክኸውን ኣለዎ። So እቲ ሴቪንግ ኣድቫንቴጅ ኩሉ ሻዕ ኣብ ባንክ ንገብሮ ሃይ ይልድ ሴቪንግ፣ CD፣ ካልእ ካልእ ኩሉ ኢንሹርድ ኻ ብርሃነ ማለት እዩ። ኩሉ ኢንሹርድ ብጣዕሚ ኣብኡ ነዋፍሮ። That's why CD ካልእ ካልእ 5% ይኹን ገለ 6% ዘለዎ ስቲል እቲ በቲ ቀረፅ ትረክበሉ ኢኻ፣ ሶሪ፣ በቲ ኢንተረስት ትረክበሉ ኢኻ። እንደገና ኢንሹርድ ውሕስነት ኣለዎ። ወላ ሓንቲ ናብ ዝኸይድ ገንዘብ የብልካን። ከምዚ ኣብ ስታክ ትእትዎ ገንዘብ ኣይኮነን። ኣብ ስታክ ንሓደ ኢኻ ትእትዎ ማለት እዩ። እንታይ ትኸውን ካብ ስታክ ካብ ባንክኻ ከይዳ ኣብታ ናይታ ናይ ስታክ ተዋፍረላ M1 ፋይናንስ በላ ኣብታ ኣካውንት ውሕስነት ኣለዋ። ናብ ዕዳጋ ምስ ገዛእካ ግን ውሕስነት የብላ። ባዕልኻ ጋረንተር ማለት እዩ። I know መርሃዊት ናይ ሎሚ ትምህርቲ ኣይተረዳእን። ኣይ ሓቂ ክእኺ ናይ ኣሜሪካ ተትገልፀልና ፅቡቅ ነይሩ። So ያ ደሓን መበገሲ ገይረያ ናይ ነሽነሽ እምበር ኣብ መወዳእታ ናይ ኣሜሪካ ገሊፀ ኣለኹ። So I'm sorry። So ያ I hope ተረዲእኩማ ክትኮን ተስፋ ገብር። እዚ ግን ክብል ከለኹ ነቶም ቢዝነስ ዘለዎም ጥራሕ እዚኣ ቢዝነስ ዘለዎም ክብል ከለኹ ግን ዋላ ናይ ፅሬት ቢዝነስ ተሊካ ንስኻ 1099 ስኬጁዋል ፋይል ትሕር ኮንካ W-2 ትወስድ ኣይምልከተካ። እዛ ናይ ሎማዓንቲ ትምህርቲ ን W-2 ዝወስድ ኣብታ መወዳእታ ብዛዕባ ስታንዳርድ ዲዳክሽን ንን ካልእ ኢኹም ተማሂርኩም እምበር ን W-2 ዝወስድ ኣይኮነትን እዛ ርእስቲ ማለት እዩ። So yeah, thanks guys. As usual, love you and then I'll see you tomorrow. But ካልኣይ መበል ፓርት 2 ናይዚኣ ሒዛ እውን ክመፅእ እየ ዝመፅእ። ግን ሕጂ እውን ነሽነሽ ኣብፅሑለይ። Thank you። ፅቡቅ ኣርእስቲ ልዒሉ ማለት እዩ። Okay፣ ሰላምኩም ብዛሕ። ባይ ባይ።